ንባርኸካ ኣሎና። ሃሌሉያ። ተባረኽ የሱስ። እስከ ተመስገን ንበሎ። ብሓቂ፣ ብሓቂ ተባረኽ ንበሎ። ካብ ውሽጥና፣ ካብ ልብና። ሃሌሉያ። እግዚኣብሔር ተባረኽ። ሃሌሉያ። ኣምላኽና ነመስግነካ ኣለና። እታ ተዋጋኢ ኣምላኽ፣ ሕያዋይ ኣምላኽ፣ ምሕረተኛ ኣምላኽ። ነእጋርና ከይሰናኸላ፣ ነዕንትና ካብ ንብዓት፣ ነብስና ድማ ካብ ሞት ዘድሓንካ እግዚኣብሔር። ሃሌሉያ፣ ተመስገን፣ ተመስገን፣ ተመስገን። ሃሌሉያ፣ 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 ሃሌሉያ። ምኽንያት ኣለና ሎሚ፣ ምኽንያት ኣለና። ሃሌሉያ። ጀነሜን ቶሬሌቤስ። እግዚኣብሔር ኣምላኸይ ተመስገን። ሃሌሉያ፣ ሃሌሉያ። ካብ ምድሓንና ዝዓቢ ዓቢ ነገር የለን ኣሕዋተይ። ሃሌሉያ። ካብ ድቕድቕ ጸልማትሲ ናብቲ ዘገርም ብርሃን ዘምጽኣና ኣምላኽ። ሃሌሉያ። ማእሰር ሞት ሴሩ ብድሓን ኪዱ ብድሓን ንበሩ ዝበለና ኣምላኽ፣ ሓራ ዝገበረና፣ ኣርዑትና ዝሰበረ ኣምላኽ። ማክሬድያ ቦሽታላላባሳ ፕራድያና ማሱ። ካብኡ ዝዓቢ የለን። ኩሉ ህይወትና መደነቕ እዩ። ኩሉ ናብራና መደነቕ እዩ። ናይ ተኣምራት ኣምላኽ እናተደነቕና ኢና ንነብር። ካብ ትማሊ ሎሚ፣ ካብ ትማሊ ሎሚ፣ ካብ ዓሚ ሎሚ እንዳበለጸ ዝኸይድ፣ ሕያውነቱ እናበለጸ ዝኸይድ ምሕረቱ። ሃሌሉያ፣ ሃሌሉያ። ምስኡ ኸዓ ወረስቲ ዝገበረና ስሙ ይባረኽ። ሪላ ቦሻ ክሬድያናና ማሻላላባስ። ክብሪ ንበካ ኣሎና እግዚኣብሔር፣ ክብሪ ነምጽኣልካ ኣለና ሎሚ እቲ ሓያዋይ ኣምላኽ። ባህ እንዳበለና ብምሉእ ልብና፣ ብኹሉ ሓይልና፣ ሃሌሉያ፣ ተሓጒስና፣ ሃሌሉያ፣ ነመስግነካ ኣሎና እግዚኣብሔር፣ ሃሌሉያ። ነመስግነካ ኣለና እታ ብሩኽ ኣምላኽ፣ ንባርኸካ ኣለና እታ ሓያዋይ ኣምላኽ። ብሩኽ መንፈስ ቅዱስ ተመስገን። ኣብ ባህ ዘብል ቦታ ዕጻ በጺሕና እሞ ነመስግነካ ኣሎና። ሃሌሉያ። እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ። እስኪ ከመስግን ሎሚ፣ እስኪ ክዕልል ሎሚ፣ እስኪ ክሰግድ ሎሚ፣ እስኪ ክሰግድ ሎሚ፣ እስኪ ክሰግድ ሎሚ፣ እስኪ ክሰግድ ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ። ቀስቃሲ መዓስ ደሊ ዝተገብረለይ ብዙሕ እዩ ብሓቂ፣ ኢዱ እንድያ ደጊፋትኒ ናይ ሎሚ ሰብ ጌራትኒ። እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ። ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ፣ ኢዱ እንድያ ደጊፋትኒ ናይ ሎሚ ሰብ ጌራትኒ። እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ክዕልል ሎሚ፣ እስኪ ክዕልል ሎሚ፣ እስኪ ከዕልል ሎሚ፣ እስኪ ከዕልል ሎሚ፣ እስኪ ከዓጥን ሎሚ፣ እስኪ ከዓጥን ሎሚ፣ እስኪ ከዓጥን ሎሚ፣ እስኪ ከዓጥን ሎሚ። ሃሌሉያ። ማይክሌዴሌሌሌ ቦሽታላላማ። ኦ፣ ሃሌሉያ፣ ኢየሱስ። ሃሌሉያ። ናብራይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊካዮ፣ ታሪኸይ ለዊጥካዮ፣ ኣድራሻይ ቀይርካዮ፣ ምረተይ ወሲድካ፣ ምስጋና ለዊጥካዮ፣ ታሪኸይ ለዊጥካዮ፣ ናብራይ ቀይርካዮ፣ ምረተይ ወሲድካ፣ ምስጋና። እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ከመስግን ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ፣ እስኪ ክዝምር ሎሚ። ናብራይ ለዊጥካዮ፣ ታሪኸይ ቀይርካዮ፣ ምረተይ ወሲድካ። ነዚ ዓቢ ኣምላኽ ሃሌሉያ፣ እዚ እኳ ክውሕዶ። እሰይ። ኣድራሻይ ለዊጥካዮ፣ ታሪኸይ ቀይርካዮ፣ ናብራይ ለዊጥካዮ፣ ኣድራሻይ ቀይርካዮ፣ ምረተይ ወሲድካ፣ ምስጋና መንፈስ ቅዱስ ንዓኻ ነግዝኣካ ኣለና። መንፈስ ቅዱስ ጉባኤና ንዓኻ ንህበካ ኣለና። ኣታ ብሩኽ ኣምላኽ ብኸኣልነትካ፣ ጓና ኣምላኽ ኣብ ማእከሎም ኣይነበረን ከም ተባህለ፣ ኣታ ጓና ኣምላኽ ዘይኮንካ ባዕልኻ ኣመሓዳሪ፣ ባዕልኻ ዋና ዳሲኻ እግዚኣብሔር ኣምላኸ፣ ባዕልኻ ዋና ዳሲኻ መንፈስ ቅዱስ። ሃሌሉያ። ጉባኤ ናትካ እዩ እግዚኣብሔር ኣምላኸ፣ ብምልኣት ተቋጻጸሮ። መንፈስ ቅዱስ ብምልኣት ንስኻ ወንን። መንፈስ ቅዱስ በይንኻ ምርሓና። ሃሌሉያ። ጉባኤ ናትካ እዩ፣ ዕዱም ኣይኮንካን። ኣብ ቃና ናይ ዘገሊላስ ተዓዲምካ ኸድካ፣ ኣብዚ ግና ናትካ ቦታ እዩ እሞ እግዚኣብሔር ኣምላኸ፣ ገጽካ ደሊና፣ ንዓኻ ደሊና ኢና ዝመጻእና እግዚኣብሔር። ንዓኻ ደሊና ኢና ዝመጺና እሞ እግዚኣብሔር ኣቦየ፣ ጉባኤና ኩሉ ንዓኻ ንበካ ኣለና። ኣምላኸ ተቋጻጸሮ። ኣምላኸ ናይ ስጋን ደምን ሓሳብ ዘይኮነስ ናትካ ሓሳብ፣ ናትካ ምኽሪ በዚ መዓልቲ እዚ፣ ናትካ ምኽሪ እግዚኣብሔር ኣምላኸ፣ ሃሌሉያ። ናትካ ሓሳብ እግዚኣብሔር ኣቦየ ብህዝብኻ፣ ንሎሚ ዝኸውን ሓሳብ ናብ ህዝብኻ እግዚኣብሔር ኣቦ ወኣምላኽ ካባኻ ክኾነልና ኩሉ ንዓኻ ንበካ ኣለና። እግዚኣብሔር ኣምላኸ ኣብ ማእከልና ክብሪ ንጉስ፣ ክብሪ ንጉስ፣ ዕዱም ኣይኮንካን፣ ክብሪ ንጉስ፣ ሃሌሉያ። ክብሪ ንጉስ መንፈስ ቅዱስ፣ ክብሪ ንጉስ መንፈስ ቅዱስ፣ ናይ ክብሪ ንጉስ ኩን፣ ሃሌሉያ። ናይ ክብሪ ንጉስ ኩን ኣመሓዳሪ፣ ናይ ክብሪ ንጉስ ኩን ኩሉ ትኽእለሉ ኣምላኽ። ዝመቀለ መንፈስ ንነፍሲ ወከፍና፣ ሃሌሉያ፣ ሃሌሉያ። ኣምላኸ፣ ሃሌሉያ። ወኣምላኽ ኩሉ ጉባኤና፣ ናይ ደቅና ጉባኤ፣ ኣምላኸ፣ ናይ ዝዓበዩን ናይ ነኣሱን ናትናን ጉባኤናን ኩሉ ንስኻ ተቋጻጸሮ። ኣምላኸ፣ ቤተ ክርስቲያንና ንስኻ ቀጽሪ ክትከውን እግዚኣብሔር፣ ክፉእ ከይደፍራ እግዚኣብሔር፣ ጨካን ከይደፍራ እግዚኣብሔር ኣምላኸ፣ ክፉኣት ኣዕንቲ ከይደፍርዋ በጌታ በኢየሱስ ስም ሎሚ፣ በጌታ በኢየሱስ ስም ክፉኣት ኣዕንቲ ነዕውረን ኣለና። በጌታ በኢየሱስ ክርስቶስ ስም ኣጋንንታዊ ኣኼባታት ንዘርጎ ኣለና በኢየሱስ ክርስቶስ ስም። በኢየሱስ ክርስቶስ ስም ምኽሪ ጠንቆልትን ረገምትን ረጋማይ መንፈስ በኢየሱስ ስም ሎሚ ምኽሩ ንዘርጎ ኣለና። ሎሚ ምኽሪ ጠንቆልቲ ይዘረግ። ሎሚ ምኽሪ ደገምቲ ይዘረግ። ሎሚ ምኽሪ ጸልማት፣ ምኽሪ ሲኦል ይዘረግ። ሃሌሉያ። ሃሌሉያ። ሬዲ ዳባሾ ፕራዴኔነመያ። ሰማያት ብመንፈሱ ይጸሪ፣ ኢዱ ድማ ነቲ በራሪ ገበል ወግኣቶ ከም ተባህለ፣ እግዚኣብሔር ኣምላኸ፣ ሃሌሉያ፣ ነመስግነካ ኣለና ስለቲ ብሩኽ ቃልካ። ቃልካ ኣባና ህያው እዩ እሞ ነመስግነካ ኣለና። ቃልካ ህያው እዩ። ሃሌሉያ። ቃልካ ሰይፍ እዩ። ሃሌሉያ። ካብ ክልተ ዝኣፉ ሰይፍ ይበልሕ እዩ። ሃሌሉያ። ይቐድድ ይዕሪ። ሃሌሉያ። ሃሌሉያ። ነመስግነካ ኣለና። ስምካ ይባረኽ። ሃሌሉያ። እስከ ብዕልልታ ነዚ ክቡር ኣምላኽ ክብሪ ክንህቦ ኢና። ሃሌሉያ። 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 ክብሪ ንኣምላኽ ይኹን። ኣምላኽና ዓቢ እዩ። እግዚኣብሔር ስሙ ይባረኽ። ንሱ ነንመዓልቲ ጾርና ዝጸውር ኣምላኽ ምድሓንና ድማ እዩ። ሃሌሉያ። ቃል እግዚኣብሔር ከምኡ እዩ ዝብል። ንሱ ነንመዓልቲ ጾርና ይጸውር። ሃሌሉያ። ክነምልኾ ኢና ብኣምልኾ፣ ክነመስግኖ ኢና ንኣምላኽ። ሎም መዓልቲ ተምሃሮ ማስተር ላይፍ ኢና ዘለና ኣብዚ። ንሕና ድማ ኢና ከነገልግል። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ንኣምላኽ ክብሪ ክንህቦ ኢና። ብሓቂ ኣምላኽ ረዲእና። ሃሌሉያ። ኣምላኽ ዘደንቕ ገይሩ። ሃሌሉያ፣ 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 ሃሌሉያ። ማርያምሲ ኢሉ ካብኣ ዘይውሰድ ዓቢ ግደ ሓርያ ኣላ ኢሉ። ቀሊል ኣይኮነን ኣብ ቅድሚ ኣምላኽ ኮፍ ኢልካ ኮፍ፣ ኣምላኽ ከኣ ንሱ እዩ ዝደሊ እሞ ኣምላኽ ረዲእና፣ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ክብሪ ክንህቦ ኢና ንኣምላኽ፣ ኩላትና ብመዝሙር ክነምልኾ ኢና። ሃሌሉያ፣ ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ሓይሊ ዝኾነና መንፈስ፣ ሓይሊ ዝኾነና ኣምላኽ፣ ሃሌሉያ፣ ስሙ ይባረኽ። ከምቲ ዝዘመርናዮ ኣቐዲምና፣ ቀስቃሲ ኣየድልየናን እዩ። ህይወትና ንባዕሉ እንታይ እዩ? ተኣምራት እዩ። ሃሌሉያ። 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 ክቡር መንፈስ ቅዱስ መራሒ ህይወተይ፣ ርኅሩኅ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ብሩኽ ክቡር መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክቡር መንፈስ ቅዱስ፣ ክቡር መንፈስ ቅዱስ ሓጋዚ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ኩል ግዜ ምሳይ፣ ኩል ግዜ ምሳይ፣ ዘይስእነካን ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ዘይስእነካን ወትሩ ኩል ግዜ፣ ኩል ግዜ ምሳይ፣ ኩል ግዜ ምሳይ፣ ዘይስእነካን ይርሕቀካኒ ወትሩ ቀረባይ ኩል ግዜ ምሳይ ኩል ግዜ ምሳይ የስነካን ወትሩ ቀረባይ ኩል ግዜ ምሳይ ኩል ግዜ ምሳይ የስነካን ወትሩ ቀረባይ ኩል ግዜ ምሳይ ኩል ግዜ ምሳይ የስነካን ወትሩ ቀረባይ። ብሩኽ መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ መምህረይ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ብሩኽ መንፈስ ቅዱስ መራሒ ህይወተይ፣ ብሩህ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ኣሰይ ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ ምሳና ዝነብር መንፈስ፣ ሃሌሉያ። ንፍሉይ ዕላማ ጥራይ ተጠቂምካ፣ መዓስ ትሓድገኒ ጉዳይካ ወዲእካ፣ ኣብ ንኣይ ትገብሮ ኣነ ገድሰካ፣ ብዘይጥለም ኪዳን ጌርካኒ ማሕደርካ፣ ኣብ ንኣይ ትሰርሖ ኣነ ገድሰካ፣ ብዘይጥለም ኪዳን ጌርካኒ ማሕደርካ። ዕርቡን ርስተይ ኢኻ ፍሉይ ምልክተይ፣ ህይወተይ ተዳሉ ንመንግስተ ሰማይ፣ እናመራሕካኒ ናብ ሓቂ ዘበለ ምንባር ምሂርካኒ፣ ኢየሱስ መሲለ፣ እናመራሕካኒ ናብ ሓቂ ዘበለ ምንባር ምሂርካኒ፣ ኢየሱስ መሲለ። ረዳእየይ እንዲኻ፣ ረዳእየይ፣ ረዳእየይ ይብለካ፣ ረዳእየይ፣ ሓጋዝየይ እንዲኻ፣ ሓጋዝየይ፣ ሓጋዝየይ ንስኻ፣ ሓጋዝየይ፣ ረዳእየይ እንዲኻ፣ ረዳእየይ፣ ረዳእየይ ንስኻ፣ ረዳእየይ፣ ሓጋዝየይ እንዲኻ፣ ሓጋዝየይ፣ ሓጋዝየይ ይብለካ፣ ሓጋዝየይ። ብሩኽ ዘፍቅረኒ። ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ሰናይ ከም ዝሓስብ። ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅረኒ። ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ሰናይ ከም ዝሓስብ። እዚ ድዩ ንዓይ ወትሩ ዝገርመኒ፣ ብርክ ብርክ ነዚ ሓጎስ ዝመልኣኒ፣ ሰላመይ ዝውሕዝ ባታ ዝወርሰኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲት ገይሩኒ። እዚ እንድዩ ንዓይ ወትሩ ዝገርመኒ፣ ብርክ ብርክ ነግሕ ሓጎስ ዝመልኣኒ፣ ሰላመይ ዝውሕዝ ባህታ ዝወርሰኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲት ገይሩኒ፣ ብዘይንገር ፍቕሩ ወራሲ ገይሩና፣ ብዘይንገር ፍቕሩ ወራሲ ገይሩና። ኣታ ዓቢ ኣምላኽ ክንደይ ዓቢ ኢኻ፣ ኣታ ዓቢ ኣምላኽ ክንደይ ዓቢ ኢኻ፣ ኣብ ስራሕካ ክንደይ ተገርም ኢኻ፣ ኣብ ስራሕካ ክንደይ ተገርም ኢኻ። ኣታ ዓቢ ኣምላኽ ክንደይ ዓቢ ኢኻ፣ ኣታ ዓቢ ኣምላኽ ክንደይ ዓቢ ኢኻ፣ ኣብ ስራሕካ ክንደይ ተገርም ኢኻ፣ ብስራሕካ ክንደይ ተደንቕ ኢኻ። ብክርስቶስ የሱስ ብጸጋ ጽዲቕካኒ፣ ትማለይ ኣሕሊፍካ ኣብ ሎሚ ዕሪፍካኒ፣ ኣብ ርሑቕ ጸዊዕካ ስም ክብረት ሂብካኒ፣ ውሑስ እዩ ጽድቀይ ውሉድካ በልካኒ፣ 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 ውሑስ እዩ ጽድቀይ ውሉድካ በልካኒ። ብክርስቶስ የሱስ ብጸጋ ኣጽዲቕካኒ፣ ትማለይ ኣሕሊፍካ ኣብ ሎሚ ኣዕሪፍካኒ፣ ካብ ርሑቕ ጸዊዕካ ስም ክብረት ሂብካኒ፣ ውሑስ እዩ ጽድቀይ ውሉድካ በልካኒ፣ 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 ውሑስ እዩ ጽድቀይ ውሉድካ በልካኒ። እንታይ ክብል፣ ኧረ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ ስለ ግብርታትካ ኩሉ ኣቤት ምስጋና ከብዝሕ። እንታይ ክብል፣ ኧረ እንታይ ክብል፣ እንታይ ክብል፣ ኩሉ ምስጋና። እስከ ነመስግኖ ነዚ ኣምላኽ፣ እስከ ነመስግኖ። ወላ ሓንቲ ንህቦ የብልናን። ሃሌሉያ። ውሑስ ዝኾነ ጽድቅና፣ ሃሌሉያ። ውሉድ ዝገበረና፣ ሃሌሉያ። ውሑስ እዩ ጽድቀይ ውሉድካ በልካኒ፣ ውሑስ እዩ ጽድቀይ ውሉድካ። እስከ ጽድቀይ ውሑስ እዩ ንብል ኩላትና እስከ ብሓጎስ ብእልልታ። ውሑስ ጽድቂ፣ ሃሌሉያ። ጽባሕ ንግሆ ዝገብሮ ኣይፍለጥን እዩ ዘይኮነስ ውሑስ ጽድቂ፣ ሃሌሉያ። ጽባሕ ንግሆ ዝኾነ ኣይፈልጥን እዩ፣ I don't know ዘይኮነስ ውሑስ ጽድቂ፣ ሃሌሉያ። እቲ ንኹላትና ኣብ ሓዲግ ሰማይን ሓዲግ ምድርን ዝተንጠልጠለ ኣምላኽ ውሑስ ዝገበሮ ጽድቅና፣ ውሉድ ገይሩስ ውሑስ ዝገበሮ ጽድቅና። ሃሌሉያ። ክብሪ ኩሉ ንስሙ ይኹን። መሊስና እውን ንኣምላኽና ክንባርኾ ኢና፣ ከነምልኾ ኢና። ሃሌሉያ። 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 ስሙ ይባረኽ። ኣምላኽና ዓቢ እዩ። ሃሌሉያ። ሃሌሉያ። እግዚአብሔር ይመስገን። እግዚኣብሔር ይመስገን። ሃሌሉያ። ሕጂ ድማ ደጊምና ክንዝምረሉ ኢና። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ሃሌሉያ። ኢየሱስ ሽሙ ይኽበር። ሃሌሉያ። እስኪ ምስጋና ዘለዎ። ሃሌሉያ። ሽም እግዚኣብሔር ይጸውዕ። እግዚኣብሔር ይመስገን። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። ሽምካ ነዕብዮ ኣለና እግዚኣብሔር። ሃሌሉያ። ብስራሕካ ዘገረምካና፣ ሃሌሉያ። ዘደነቕ ኣምላኽ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውሒዱ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውሒዱ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ። ኢየሱስ፣ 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 ኢየሱስ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ኢየሱስ፣ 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 ኢየሱስ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ሽምካ ይባረኽ። ሃሌሉያ። ሃሌሉያ። ኢየሱስ ንጉሰይ፣ ንጉሰይ፣ ንጉሰይ። ኢየሱስ ሰላመይ፣ ሰላመይ፣ ሰላመይ። ንጉስ ክብሪ ኢኻ ንጉሰይ፣ ንጉስ ሰላም ኢኻ ሰላመይ። ኢየሱስ ንጉሰይ፣ ንጉሰይ፣ ንጉሰይ። ኢየሱስ ሰላመይ፣ ሰላመይ፣ ሰላመይ። ንጉስ ክብሪ ኢኻ ንጉሰይ፣ ንጉስ ሰላም ኢኻ ሰላመይ። ንነፍሰይ ካብ ሞት፣ ንዕንተይ ካብ ጥፍኣት፣ ነጋረይ ካብ ውድቀት ኣድሒንካየን ኢኻ። ኣብ ሃገር ህያዋን ተመላልሰኒ፣ ንኽብሪ ኣብ ቤትካ ንዓይ ተቕርበኒ። ኣብ ሃገር ህያዋን ተመላልሰኒ፣ ንኽብሪ ኣብ ቤትካ ንዓይ ተቕርበኒ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውሒዱ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ። ኢየሱስ፣ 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 ኢየሱስ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ሃሌሉያ። ኣሜን። ንድምፂ ምህለላይ ሰሚዕካዮ ኢኻ፣ ጸጋካ እውን ናባይ ኣትሪካየን ኢኻ። ማሰር ሞት ካባይ ኣዝሊካዮ ኢኻ፣ ንነፍሰይ እውን ሰናይ ጌርካላ ኢኻ። ማሰር ሞት ካባይ ኣዝሊካዮ ኢኻ፣ ንነፍሰይ እውን ሰናይ ጌርካላ ኢኻ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውሒዱ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ። ኢየሱስ፣ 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 ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ፣ የሱሰይ በይንኻ። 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 ተኣምራቱ ብሰብ ሰሚዐ፣ ሰሚዐ ጥራይ የድንቕ ነይረ። ክንደይ ግዜ እሞ ናይ ሰብ ክብሪ ናተይ ክገብር ጠዓምክዎ። ክንደይ ግዜ እሞ ናይ ሰብ ክብሪ ናተይ ክገብር። ዝጠዓምክዎ ተኣምራቱ ብሰብ ሰሚዐ፣ ሰሚዐ ጥራይ የድንቕ ነይረ። ክንደይ ግዜ እሞ ናይ ሰብ ክብሪ ናተይ ክገብር ዝጠዓምክዎ። ክንደይ ግዜ እሞ ናይ ሰብ ክብሪ ናተይ ክገብር ዝጠዓምክዎ፣ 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 ዝረአኽዎ፣ ዝረአኽዎ፣ ዝጠዓምክዎ፣ ዝጠዓምክዎ፣ ዝረአኽዎ፣ ዝረአኽዎ። ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ። ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ። ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ፣ ስራሕካ ርእየ ኣነ ብዓይነይ። ተኣምራቱ ብሰብ ሰሚዐ፣ ሰሚዐ ጥራይ የድንቕ ነይረ። ክንደይ ግዜ እሞ ናይ ሰብ ክብሪ ናተይ ክገብር ዝጠዓምክዎ ኣሎ። ክንደይ ግዜ እሞ ናይ ሰብ ክብሪ ናተይ ክገብር ዝጠዓምክዎ፣ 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 ዝረአኽዎ፣ ዝረአኽዎ፣ ዝጠዓምክዎ፣ ዝጠዓምክዎ፣ ዝረአኽዎ፣ ዝረአኽዎ፣ ዝጠዓምክዎ። ኩሉ ስራሕካ፣ ኩሉ ግብርኻየ ዝገበርካለይ መዓስ ውሒዱ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ። ንድምፂ ምህልላይ ሰሚዕካዮ ኢኻ፣ ነዛንካ እውን ናባይ ኣድኒንካየን ኢኻ። ማሰር ሞት ካባይ ቀንጢጥካዮ ኢኻ፣ ንነፍሰይ እውን ሰናይ ጌርካላ ኢኻ። ማሰር ሞት ካባይ ቀንጢጥካዮ ኢኻ፣ ንነፍሰይ እውን ሰናይ ጌርካላ ኢኻ። ኢየሱስ፣ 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 ኢየሱስ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር። ሃሌሉያ። ሽም እግዚኣብሔር ይባረኽ። እግዚኣብሔር ይባርኽኩም። ተባረኹ። ሃሌሉያ። ጎይታ ብሩኽ የብልኩም መዘምራንና፣ ማስተር ላይፍና። ክብሪ ንኣምላኽ ይኹን። ሃሌሉያ። ተኣምራቱ ዝረኣና ህዝቢ ኢና፣ ተኣምራት ዝበዝሓልና ህዝቢ ኢና። ሃሌሉያ። ብዘገርም ነገር እግዚኣብሔር ኣብ ዘመናት ኩሉ ንህዝቡ ይመርሕ እዩ። ብሓይልናን ብክእለትናን ዝኾነ ነገር ምንም የለን። ኣብተን ዝረኣናየን ዓመታትና ረድኤት ናይ ኣምላኽ ዝረኣና፣ ዝጠዓምና፣ ዘስተማቐርና፣ ኢሎሞ ጥራሕ ዘይኮነስ ዝጠዓምናዮ፣ ዘስተማቐርናዮ ኣለና። ክብሪ ንኣምላኽ ይኹን። ብጣዕሚ ንኣምላኽ ክብሪ ይኹን። እስከ ንኩላትና ንኣምላኽ ብጣቕዒት። ኣብ ማእከሎምሲ ጓና ኣምላኽ ኣይነበረን ይብል። ኣምላኽ በይኑ እዩ ዝመርሕ። ኣብ ዘመናት ኩሉ ኣምላኽ በይኑ እዩ ዝመርሕ። ዝገርመኒ ንዳዊት ዝበሎ ሓደ ግዜሲ ክድይቦም ዶ ክወጽእ ዶ ምስ በሎ ዳዊትሲ እንታይ ኢልዎ? ከም ዝረግጽ እግሪ ምስ ሰማዕካ ሽዑ ኣነ ቅድሜኻ ሓሊፈ ኣለኹ እሞ ኪድ ውጻእ ኢልዎ። እግዚኣብሔርሲ ኣብ ዘመናት ኩሉ ምሳና እዩ፣ ቅድሜና እዩ ኣሕዋተይ። በቃ ኣምላኽ ይባረኽ። ሃሌሉያ። ሎማዓንቲ ከምቲ ዝበልኩኹም፣ ናይ ማስተር ላይፍ ተምሃሮ መመረቕታ እዩ። ብማስተር ላይፍ ከኣ እቲ ኩሉ ኣገልግሎት ዝካየድ። እግዚኣብሔር ይመስገን። እሞ፣ ቃል ኣምላኽ ኣለና። ላይክ፣ ፕረዘንቴሽን ከነቕርብ ኢና ካብቲ ዝተምሃርናዮ። ስለዚ ኣርባዕተ ኣሕዋት ኣለና ፕረዘንቴሽን ነቕርቦ። መጀመርያ ከቕርበልና እዩ ሰመረ ሓውና ማለት እዩ። ስሙር ሓወይ ናይ ወደ መዝሙር መስቀል ዝብል ካብቲ ክፋል ናይቲ መጽሓፍ ዝተምሃርናዮ ክልተ ዓበይቲ መጽሓፍቲ ኢና ተማሂርና። ላይክ ዓመት ዝያዳ ዝኸደ ትምህርቲ ኣዝዩ ኣዝዩ ኣገዳሲ ዝኾነ ኮፍ ኢልካ ክትመሃሮን በቃ ዘየሰልችወካን ኣነ ከምኡ ኢለ እየ ዝሰምዮ። ምስቲ ግዜናን ምስቲ ናብራናን ክብድ ይብለካ፣ ግን እቲ ማስት እዩ በቃ። ማርያምሲ ኣሕዋተይ ካብኣ ዘይውሰድ ግደ ሓርያ ኣላ ኮፍ እያ ኢላ። ኮፍ ኢልካ ክትመሃር ከለኻ ብዙሕ ነገር ኢኻ ትኸስብ። ብዙሕ ነገር፣ ብዙሕ ነገር፣ ብዙሕ ነገር። ቃል ኣምላኽ ከኣ ተመርሚሩን ተቐዲሑን ዘይውዳእ ሃብቲ ስለ ዝኾነ ብዙሕ ነገር ከሲብና ኢና እሞ ሎሚ ካብቲ ገለ ዝተምሃርናዮ ገለ ከነንጸባርቕ ኢና። እግዚኣብሔር ይመስገን። ስሙር ሓወይ ጎይታ ይባርኽካ። እግዚኣብሔር ዝተባረኸ ይኹን። ሃሌሉያ። እግዚኣብሔር ይመስገን። ኤኒወይ፣ እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ሎማዓንቲ ንሪኦ ካብ ናይ ወዲ መዝሙር ዝተምሃርናዮ፣ እታ ቀዳመይቲ መጽሓፍ ማለት እያ። ንክርስቶስ ዝተወፈየ ህይወት እታ ቀዳመይቲ መጽሓፍ ኢና ክንነግር ማለት እዩ። ሓንቲ ኣርእስቲ ሒዘ ዘለኹ ድማ ናይ ወደ መዝሙር መስቀል ማለት እዩ። ስለዚ፣ ወደ መዝሙር መጀመርያ እንታይ ማለት እዩ ዝብል መጀመርያ እሞ ክዛረበ፣ ድሓር ናብታ ስእላዊት መግለጺ ክንከይድና ማለት እዩ። እታ ናይ ወደ መዝሙር ክበሃል ከሎ፣ እንታይ ሓደ ሰዓቢ ወይ ከዓኒ ተኸታሊ ክንብሎ ንኽእል ማለት እዩ። ግን ክትክተል ወይ ከዓ ክትስዕብ ገለ ከለኻ እንታይ እዩ ዝሕደግ ነገር ኣሎ ማለት እዩ፣ ዝግደፍ ነገር ኣሎ ማለት እዩ። ስለዚ፣ እንታይ ይብለና? ካብቲ ፍቓድና፣ ካብቲ ናይ ገዛእ ርእስና፣ ካብ ከባቢና ወፂና ዝግደፍ ገዲፍና ዝሰዓብ ነገር እዩ ማለት እዩ። ስለዚ ክትስዕብ ከለኻ መጀመርያ ንክርስቶስ ኣብ ህይወትና እንታይ ክንገብሮ ኣለና? ጎይታ ክንገብሮ ክንክእል ኣለና ማለት እዩ። ስለዚ እቲ ንክርስቶስ ኣብ ህይወቱ ዝገበረ ሰብ ንሱ እዩ ወደ መዝሙር ዝበሃል ማለት እዩ። ስለዚ፣ ነዚኣ ክንገብር መታን እንታይ የድልየና? ኩሉ ግዜ፣ ነፍስና እንታይ ክንገብር? ክንቀብጽ ኣለና ማለት እዩ። መስቀልና ኸዓ ኣብ ጸጽባሕ ከነልዕል። እዚ፣ መስቀልና፣ እቲ ነፍስኻ ምቕባጽ ማለት ቀዳማይ ጎይታናስ ቀዳማይ ክንገብሮ ማለት እዩ። ምርጫና፣ ናይ መጀመርያ ምርጫና ምግባር ማለት እዩ። እቲ መስቀልካ ምስካም ከዓኒ፣ ንኻልኦት ክትብል እንታይ ክትብል? ንኻልኦት ክትብል ሲ ናትካ ድሌት ምሕዳግ። እዚ እንተ ደኣ ጌርና መስቀልና ልዒልና ክንብል ንኽእል ኢና ማለት እዩ። ስለዚ እዚ ዝገብር ሰብ ደሓር እንታይ ይገብር? ይስዕብ ማለት እዩ። እዚ ገዲፍካ ኢኻ ትስዕብ ማለት እዩ። ስለዚ ኣብ ሉቃስ 9:23 እንታይ ይብል? "ንኹሎም ክስዕበኒ ዝደሊ" ኢሉ መጀመርያ ምድላይ ኣሎ ማለት እዩ። ናትና ምርጫ ኣሎ ማለት እዩ። ስለዚ ክስዕበኒ ዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ እንታይ ይግበረኒ? ይስዓበኒ። ስለዚ እንታይ ክገብሩ ኣለዎም? መጀመርያ ነብሶም ክቐብፁ ኣለዎም። ድሓር ድማ ንኻልኦት ክብሉ ናቶም ድሌት ገዲፎም መስቀሎም ኣልዒሎም ንጎይታ ክስዕብዎ ኣለዎም ማለት እዩ። ስለዚ እዚኣ ኣገዳሲት ጥቕሲ እያ። እዚኣ ሉቃስ 9:23 ክዛረብ ከሎስ ኣብ ልዕሊኡ እንታይ እዩ? ንዓይ ከ እንታይ ትብሉኒ ዝበሎም፣ ብዙሓት ስኒ እንታይ ይብልዎ ነይሮም? ገለ ካብ ነቢያት ይብልዎ ነይሮም፣ ገሊኦም ድማ እቲ ክመጽእ ዘሎ ነቢያት ይብልዎ፣ ገሊኦም ከዓ ኤልያስ ይብልዎ። ሕጂ ነናቶም መንነት ናይ እግዚኣብሔር ዝረስዑ ሰባት ስለ ዝነበሩ፣ እዚ መን እቲ ትስዕቦስ ክትፈልጦ ክትክእል ኣለካ። That's why ኣብ ትሕት ኢሉ እዚኣ ቃል እዚኣ ነብሶም ክቐብፁ፣ ኣብ ጸጽባሕ ድማ መስቀሎም ኣልዒሎም ክስዕቡ ነጊርዎም ማለት እዩ። ካልእ ድማ ኣብ ሉቃስ 14:26 እንታይ ይብሎም? መስቀሉ ኣልዒሉ እሞ ደድሕረይ ዘይስዕብ ወደ መዝሙረይ ክኸውን ኣይበቅዕን እዩ። ስለዚ ገዲፍና ኢና ወደ መዝሙር ክንከውን ንኽእል ማለት እዩ። ኣብዚ ናይ ሉቃስ 14 ብፍላይ ብዙሓት እንታይ ክገብር ይነግሮም ነይሩ? ኢየሱስ ብምስላ እንዳገበረ ንመርዓ ዝተዓደሙ እሞኒ ዝተፈላለየ ምኽንያት ክቕርቡ ከለዉ ንርኢ። ገሊኦም ብዕራይ ሰይኣቢ ንገለው፣ ገሊኦም ግራት ትብሉ፣ ገሊኦም ከዓ ሰበይቲ። ስለዚ ዝተፈላለየ ምኽንያት ኣቕሪቦም። ሓደ ሓደ ግዜ ብቑዕ ምኽንያት ንዓና ዝመስለና ማለት እዩ። በቃ ንሱ ኢኻ ትገድፍ፣ እቲ ብቑዕ ዝበልካዮ። ንጎይታ ክትብል ንሱ ኢኻ ትገድፍ። እቲ በቃ ብቑዕ ምኽንያት እዩ። ካብዚ ሓደ ሓደ ግዜ እቲ ብቑዕ ምኽንያት የደናግረና እዩ። ካብ ቃል ኣምላኽ የጉድለና፣ ካብ ምጽላይ የጉድለና። ንዓና በቃ ምሻሎ፣ ምኽንያቱ እቲ ንነብሱ እንታይ ይብል? እቲ ንነብሱ ከድሕና ዝደሊ ስኒ ከጥፋ እዩ። እቲ ምእንታይ ክብል ግና ንነብሱ ዘጥፋ ግና እንታይ ገብረ ክረኽባ እዩ ይብል። ስለዚ ምእንቲ ጎይታ ኢልና ንስውኦ ነገር ክህሉ ክኽእል ኣለዎ። ካብ ድሌትና፣ ካብ ልብና ዝሓዘ፣ ካብ ኣእምሮና ዝሓዘ ወፂና ኢና ሳይ ንገብር። ስለዚ ኣብቲ ሉቃስ ነዚ ምስ በሎም፣ እዚ ምኽንያታት ከቕርቡ ምስ ረኣዮም እንታይ ኢሉ? ክስዕበኒ ዝደሊ ኢልዎም። ካብ ኣብዚኣ ዋላ ተንበብኳ ጽቡቕ እዩ። ናባይ ዝመጽእ እንተሎ ኣቦኡን ኣዲኡን ሰበይቱን ደቁን ኣሕዋቱን ህይወቱ እውን ከይተረፈ እንተዘይጸለ ወደ መዝሙረይ ክኸውን ኣይክእልን ኢሉ። ስለዚ ኣኽቢዱሎም ማለት እዩ። ማለት ምኽንያቱ ካብ ቀረባኻ፣ ካብ ንዕኡ ገዲፍካ ኢኻ ትስዕቦ ማለት እዩ። ስለዚ ክርስቶስ ዝመርሓያ ህይወት መታን ክትህልወና ማለት እዩ። At the end of the day፣ ምሻሎ ክርስቶስ ስኒ ዝመርሓያ ህይወት ክትህልወና። ምኽንያቱ ናብኡ ክንጽጋዕ ክኽእላና፣ ዝመርሓያ ህይወት ክትህልወና እንተ ደኣ ኮይኑ ናብኡ ክንጽጋዕ ክኽእላና። እቲ ጉንዲ ወይኒ ኣነ እየ ኢሉ፣ ጨናፍሩ ኸዓ ንስኻትኩም ኢኹም። ብዝጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ዝጽጋዕ ግና ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ኢሉ። ስለዚ ክንፈሪ እንተ ደኣ ኮይና ናብኡ ምጽጋዕ የለና። ናብኡ ክንጽጋዕ ከለና ድማ ክርስቶስ ኣባና ይነብር። ጳውሎስ እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ኣለኹ ኢሉ። ክርስቶስ ኣብ ህይወትካ ከተንብር ከለኻ እቲ ንህይወትካ ዝቆጻጸራ ክርስቶስ ክኾን ኣሎ ማለት እዩ። ልብኻ ዝሓዘ ክርስቶስ ክኾን ኣሎ ማለት እዩ። ስለዚ ዘዋሪ ህይወትካ ክርስቶስ ክንገብር ከለና፣ ስለዚ ኣብዚኣ ናብዛ ስእሊ እንተ ደኣ ኸይድና፣ ኣብቲ ማእከል ክርስቶስ ተጻሒፉ ኣሎ። ስለዚ እቲ ሓደ ወደ መዝሙር ክርስቶስ ከቐድም ከሎ፣ ክርስቶስ ጎይታ ክገብር ከሎ ኣብ ህይወቱ ንልቡን ኣእምሮኡን ዝሓዘ ክርስቶስ ስለ ዝኸውን፣ ስለዚ that's why ልብና ዝሓዘ ክርስቶስ ስለ ዝኾነ፣ ንሕና ኣብታ ማእከል ተደኣቲና፣ ስለዚ ክርስቶስ ንህይወትና ክገዝኣ ከሎ ክንኮኖ ዘለና ነገር ሓደ ሽዱሽተ ነገራት ክንጠቅስ ኢና ማለት እዩ። ሓደ ክርስትያን መስቀሉ ኣልዒሉ ንቕድሚት ክጎይ እንተ ደኣ ኮይኑ እንታይ የድልዮ? እንታይ ክገብር ኣለዎ? ስለዚ ብገዛእ ርእሱ ምንም ነገር ክገብር ኣይክእልን እዩ። ስለዚ ናብ ጎይታ ተጸጊዕካ ኢኻ ትኸዶ ትጉዕዞ ማለት እዩ። ስለዚ እንታይ ክዛረብ እየ ኣብዚኣ? ሓደ ወደ መዝሙር መስቀል ተሰኪሙ ንየሱስ ክዕስ ሸዱሽተ ነገራት የድልዮ። ሓደ ኣብ ቃል እግዚኣብሔር ምንባር የድሊ ማለት እዩ። ኣብ ቃል እግዚኣብሔር ሕጂ እዚኣ ስእሊ እንተ ደኣ ርኢናያ፣ እቲ ታሕተዋይ ክፋል ቃል እግዚኣብሔር መሰረትና ስኒ ቃል ኣምላኽ ክኸውን። ቃልካ ንእግረይ እንታይ መብራህቲ፣ ንእግረይ ድማ፣ ንመገደይ ድማ እንታይ ብርሃን ኢልዎ። ስለዚ ብርሃን ቃሉ ክትረክብ መታን ኩሉ ግዜ ኣብ ቃሉ መሰረት ጌርና ስታይ ክንገብር ኣለና ማለት እዩ። ስለዚ ኣብታ ዮሃንስ 8:31 እንታ ጽሕፍቲ ኣባላ፣ ንስኻትኩም ግና ኢልዎም ነቶም ኣይሁድ፣ ንቓለይ እንተ ኦኬ፣ ኣብ ቃለይ እንተጸናዕኹም፣ ሕጂ እታ ናይ መወዳእታ እዩ እሞ፣ እቶም ብክርስቶስ ዝኣመኑ ኣይሁድ ንዕኦም እዩ ተዛሪቦም። ንስኻትኩም ግና ኣብ ቃለይ እንተጸናዕኩም ብሓቂ ደቀ መዛሙርተይ ኢኹም፣ እቲ ሓቂ ክትፈልጥዋ፣ እቲ ሓቂ ድማ ሓራ ከተውፀኩም እያ ኢልዎም ማለት እዩ። ስለዚ ኣብ ቃሉ ክንጸንዕ። ስለዚ ኣብ ቃሉ ስኒ ብዙሕ ነገር ኣሎ፣ ሓይሊ ኣሎ። ናይ መንፈስ ሰይፊ ይብል ኣብ ኤፌሶን፣ ናይ መንፈስ ሰይፊ ድማ ቃል ኣምላኽ ኣልዕሉ እብል። ስለዚ ሓደ ካብቲ ኣፅዋርና እዩ ድማ። ስለዚ ኣብ ቲቶስ ድማ እንታይ ይብል? ነቶም ተቃወምትኹም፣ ነቶም ተጻረርትኹም ምግንሖም ምእንቲ ክትክእሉ ስኒ በቲ እሙን ቃል ጽናዕ ይብል ማለት እዩ። ስለዚ ኣብቲ ቃል እቲ ክንጸንዕ ይነግረና ማለት እዩ። ካልእ ድማ እንታይ ይብል ኣብ መዝሙር፣ ኣብ ሕግኻ ተኣምራት ክርእስኒ ዓይንተይ ክፈተለ ኢልዎ። ስለዚ እዚ ነገር እዚ ቃል ኣምላኽ ስኒ ብጣዕሚ ኣገዳሲ ነገር እዩ ኣብ ህይወትና ማለት እዩ። ካልእ ድማ ኣብ ጢሞቴዎስ ከንብባ ዋላ ቀዳማይ ጢሞቴዎስ 3:16፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ስለዚ ንምቕናዕና፣ ንኸስተኻኽለና፣ ንምእዳብና እቲ ቃል እግዚኣብሔር ክንበልዕ ክንክእል ኣለና ማለት እዩ። ስለዚ እታ ኔክስት ዘላ ድማ ብእምነት ምጽላይ። ሕጂ እንታይ ንብል ኣለና? እቲኣ ቃል ኣምላኽ መሰረቱ ዝገብር፣ ከም ቃሉ ጌርካ ድማ ናብ ጎይታ ትጽሊ ማለት እዩ። ከም ቃሉ፣ ኣብ ቃሉ ተደጊፍካ ኢኻ ትጽሊ። ስለዚ ክርስቶስ ኩሉ ግዜ እንታይ፣ ጎይታ እንታይ ኩሉ ግዜ ይጽሊ ነይሩ? ለይቲ ብምልእታ ኣብ ጸሎት ሓድር፣ ኣንጊሁ ድማ ኣጋ ወጋ እንታይ ይብል? ኣብዚኣ ዋላ እንተ ደኣ ኣንቢበያ፣ ኣብቲ ናይ ማሪቆስ ብፍላይ ከጽሊ ምስ ሓደረ፣ ስኢኖሞ ስምዖን ምስ ኣሕዋቱ፣ ምስቶም ካልኦት፣ ደሊና ስኢናካ ምስ በልዎ ስኒ፣ ምእንቲ እዚየ ዝመጻኹ ዝበለ፣ እዚኣ ብጣዕሚ ዝፈትዋ። ምኽንያቱ ክወፅእ ከሎ ስኒ ካብ ዲስትራክሽን እዩ ወፂኡ። ካብ ዲስትራክሽን እዩ ተኣልዩ። ምእንቲ እዚየ በቃ ደልዮም ዝሰኣንዎ፣ ምእንቲ እዚየ ድማ ዝወፃኹ ዓይነት እዩ ማለት እዩ። ስለዚ ካብቲ ዲስትራክት ዝገብረና ወፂና ንጎይታ ግዜ ነሕልፈሉ፣ ብጸሎት ንቐርበሉ ግዜ ክህልወና ይግባእ ማለት እዩ። ስለዚ ቃል ኣምላኽን ጸሎትን ምስ እግዚኣብሔር ዘለና ሕብረት የመልክታ ማለት እዩ። ካልእ ድማ ኣብ ሉቃስ 5:16 ጎይታ ስኒ እናላገሰ እንታይ ይገብር ነይሩ? ይጽሊ ነይሩ። እዚኣ ድማ ደስ ትብለኒ። ምኽንያቱ እቶም ሰባት ብዙሓት ተኣኪቦም፣ ገሊኦም ተኣምራት ዘድልዮም ብዙሓት ነገራት ነይሮም። ኣብቲ ዝተኣከቡሉ ግዜ እንታይ ገይሩ? ጎይታ ግና ትብል ኣላ። እናላገሰ እንታይ ይገብር ነይሩ? ይጽሊ ነይሩ። ሓይሊ እግዚኣብሔር ድማ ንምፍዋስ ምስኡ ነበረት ኢላ ድማ ትቕጽል። ስለዚ ክትጽሊ ከለኻ ዘበርትዓካ ሓይሊ ትረክብ። ስለዚ ክትጽሊ ከለኻ ዝመልአካ ነገር ኣሎ ማለት እዩ። ትምላእ እሞኒ ደሓር ድማ ንህዝቢ ኣምላኽ ዝጠቅም ነገር ተቐርብ ማለት እዩ። ካብኡ ምስ ከድካ ከዓ እንደገና ከዓ ትጽሊ። ምኽንያቱ ኣብነትና ክርስቶስ እዩ። ምኽንያቱ ክጽሊ ሓዲሩ እንታይ ይገብር? ድሕሪኡ ድማ ናብ ጸሎት ከዓ ምለስ ማለት እዩ። ክትመልእ ማለት እዩ። ምምላእ፣ ጸሎት ስኒ ምምላእ እዩ። ሓይሊ ትምልኣሉ ቦታ እዩ ማለት እዩ። ስለዚ እተን ላዕልን ታሕትን ጸሎትን ቃል ኣምላኽ ዘለዋ ንሕና ምስ ክርስቶስ ዘለና ሕብረት የብላ ማለት እዩ። ስለዚ እዚ ናይ ክልቲኤን ድምር ምስ ጎይታ ዘለና ግዜ ድማ ትብል። እንታይ ትብል? ምስ ጎይታ ግዜ ምውሳድ። ምስ ጎይታ ግዜ ክንወስድ ተዳ ኮይንና ብቓሉ፣ ብጸሎት፣ ብምስትንታን፣ ኣብ ግዜ በቃ ነቲ ቃል እቲ ስኒ እንዳመራመር፣ ልክዕ ከምቶም ደቂ ቤረ እንታይ ይብሉ ነይሮም? እቲ ቃል ስኒ ከምኡ እንተኸይኑ ኢሎም ስኒ ይመራምርዎ ነይሮም፣ የስተንትንዎ ነይሮም። ነዚ ነገር እዚ ግዜ ክህልወና ማለት እዩ። ምኽንያቱ ግዜ ክትወስድ ከለኻ ስኒ በቃ ብናይ ጸሎት፣ ናይ ምስጋና፣ ናይ ኣምልኾ ምስ እግዚኣብሔር ትራኸበሉ ግዜ ምፍላይ ማለት እዩ። ስለዚ ነዚአን ክልቲኤን ተጠቓልል ማለት እዩ፣ እታ ሳልሰይቲ ማለት እዩ። እቲ ራብዓይ ድማ እንታይ እዩ? ኣብዚአን ተጠቒሰን ዘለዋ ምስ ኣመንቲ ሕብረት ምግባር። ምስ ኣመንቲ፣ ምኽንያት ናይቲ ውፅኢት፣ ናይቲ ጸሎት ትገብሮ፣ ናይቲ ቃል ኣምላኽን ውፅኢት ንኻልእ ንጎኒ ዝኸውን ተረፍ ህልወካ። ምስ ኣሕዋትካ የጣብቐካ ማለት፣ ምስ ኣሕዋትካ የራኽበካ። ስለዚ እንታይ ትብል ዮሃንስ 10፣ ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ ዝህበኩም ኣለኹ። እዚ ምስ ትገብሩ ከኣ እንታይ እዩ? ወደ መዝሙር ምዃንኩም ክትፍለጡ ኢኹም። መፈለጥታ እዩ እዚ ማለት እዩ። ስለዚ ንሓድሕድና፣ ኣብ ንሓድሕድና ዘሎ ፍቕሪ ክዛይድ ክኽእል ኣሎ ማለት እዩ። ስለዚ ካብቲ ጸሎትን ካብቲ ቃል ኣምላኽን ዝተላዕለ ምስ ኣሕዋትና ክንጣበቕ ይገብረና ማለት እዩ። ስለዚ እታ ሓምሸይቲ ድማ ንዓለም ምምስካር፣ እዚኣ ድማ ናይ ጎኒ እያ ማለት እዩ። ምስ በዝሓልካ ኩሉ ግዜ ቃል ኣምላኽ ክበዝሕ ከሎ ኦቨርፍሎው ክኸውን ምሽ ንኻልኦት ድማ ንጥቕሚ ትኸውን ማለት እዩ። ንኻልኦት ንፍረ ትኸውን። ኣብዚኣ እንታይ ይብል ኣሎ? ብዙሕ ፍረ እንተፈረኹም ኣቦ በዚ ኸብር፣ ደቀ መዛሙርተይ ክትኮኑ ኢኹም። ስለዚ ካብቲ ፍረ ዝተላዕለ ንኻልእ ምክፋል፣ ንክርስቶስ ምክፋል ማለት እዩ ምምስካር ማለት። ምምስካር ኩሉ ግዜ ኣብ ጳውሎስ ክንመሃር ንኽእል ኢና። ጳውሎስ ስኒ እታ ኣብ ደማስቆ ዝረኣያ ብርሃን ስኒ ንኹሉ ግዜ ምስክር ትኾኖ ነይራ። ኣብ ግብረ ሃዋርያት ስኒ ኣብ 22 ጠቒስዋ፣ ኣብ 26 ጠቒስዋ። በቃ ዝኾነ ነገር ሰብ ክሓቶ ከሎ እታ በቃ ዝጠዓምካዮ ኢኻ ትነግር፣ ዝረኣኻዮ ትነግር ማለት እዩ። ስለዚ እቲ ዝጠዓምናዮ ንኻልኦት ሼር ክንገብር እግዚኣብሔር ይደግፈና። እግዚኣብሔር ይመስገን። እታ ሕጂ እታ ናይ መወዳእታ ድማ ኣብ ላዕሊ ደላ ንኻልኦት ምግልጋል ትብል እያ ማለት እዩ። ንኻልኦት ከተገልግል በዚ ቃል እዚ፣ እዚ ውፅኢት ናይዚ ምምስካርን ምስ ኣመንቲ ሕብረት ትገብሮን ናቱ ውፅኢት እዩ። በጃ ምሕላፍ ይሓትት፣ መስዋእቲ ይሓትት ማለት እዩ። ጳውሎስ ሕጂ እውን ናይ ጳውሎስ እዩ ኩሉ ግዜ። ምኽንያቱ ጳውሎስ ስኒ ንኻልኦት ክብል ስኒ መስዋእቲ ዝገበረ ንነፍሱ እዩ ማለት እዩ። ምኽንያቱ ዋላ እንተ ደኣ ርኢናዮ፣ ንኻልኦት ክብል ስኒ ንኻልኦት ከየኽብድ ኢሉ ስኒ ገዛእ ርእሱ እንዳዓየስ የገልግሎም ነይሩ። ገዛእ ርእሱ እንዳዓየ ንዓኹም በቃ መሰል ከም ዘይብልና ኣይኮነን ወረብል፣ መሰል ከም ዘይብልና ኣይኮንናን። ንዓኹም ነቶም ብዘይ ስርዓት ዝመላለሱ ስኒ ንዖም ኣርኣያ መታን ክኸውን ስኒ ገዛእ ርእሱ እንዳዓየ የገልግሎም ነይሩ ማለት እዩ። ስለዚ መስዋእቲ ንኻልኦት ክትብል መስዋእቲ ትገብሮ ነገር፣ ሓለፍ ዝበለት ንኻልኦት ትኸውን ነገር ትህልወካ ማለት እዩ። ኣብዚኣ ድማ 15:8 ብዙሕ ፍረ እንተፈረኹም ኣቦይ በዚ፣ ኖ፣ ኖ፣ ኣብ 15:13፣ ሰብ፣ ኦኬ፣ ደሓን። ሰብ ንህይወቱ ኣብ ክንዲ ኣዕርኽቱ በጃ ክሕልፍ ካብ ዝዓቢ ፍቕሪ የለን ይብል ማለት እዩ። ስለዚ በቃ ኣብ ክንዲ ኣዕርኽትኻ ዝኽፈል ዋጋ ክህልወካ ከሎ፣ በቃ ሕለፍ ኢልካ ክትከይድ ከለኻ ማለት እዩ። እግዚኣብሔር ይባርኽኩም። እዚአን እየን ነይረን። ተባርኹለይ። ሃሌሉያ። ዋው፣ ቴንክ ዩ። ክብሪ ንኣምላኽ ይኹን። ደስ ይብል። ኣምላኽ ይባረኽ። እዚ ኸኣ ናይ ኩላትና ሓላፍነት እዩ። መስቀሉ ኣልዒሉ ደድሕረይ ይስዓብ ኢሉ እዩ። ስለዚ ክሳዕ መወዳእታ እዩ መስቀልካ ምልዓል። ሕራይ ተባረኹ። ሕጂ ኸኣ ካብዚ ቀጺልና ቤታ ሓፍትና ከተቕርበልና እያ። ቤታ ሓፍትና ኸኣ ወንጌል ብናይ ኢድ ምሳሌ ኢላ ከተቕርበልና እያ እሞ መድረኽ ንቤታ ሓፍተይ። ቤቴ። ያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። መጀመርታ ንእግዚኣብሔር ስለ ሳህሉን ስለ ምሕረቱን ከመስግኖ ይፈቱ። ኣብ ቅድሜኹም ከዓ ብምሕረቱ ደው ስለ ዘበለኒ ክብሪ ንዕኡ ይኹን። ኣጆኹ በሉኒ። ኣምላኽ ይመስገን። እግዚኣብሔር ሰናይ እዩ። ከምዚ ዝበለ ዕድል ስለ ዝሃበና ክብሪ ንኣምላኽ ይኹን። እታ በፂሓትኒ ዘላ ወንጌል ብናይ ኢድ ምሳሌ ትብል እያ። ኣምላኽ ይመስገን። ወንጌል ክንምስክር ከለና ከመይ ጌርና ክንምስክር ከም ዝግባኣና ኣብ ማስተር ላይፍ ማለት፣ ካብቲ ዝተፈላለየ ንምስክር ኢና፣ ግን በቲ ኣብ ማስተር ላይፍ ዝተምሃርናዮ ንኩላህና ከዓ ጥቕመና እዩ። ኣነ ክሪኦ ከለኹ ብጣዕሚ ንህይወተይ ጽቡቕ ረኺበዮ እሞ ካብታ ዝተምሃርኮ ከካፍለኩም ኢለ እየ። ክብሪ ንኣምላኽ ይኹን። ዕዳ ኸ ኣሎና። ሃዋርያ ጳውሎስ እንታይ ኢሉ? ንኣይሁዳዊ ንጽርኣዊ ወንጌል ክነግር እንታይ ኣለኒ? ዕዳ ኣሎኒ ኢሉ። ናይ ኩላህና ዕዳ እዩ። ክብሪ ንኣምላኽ ይኹን። በዚ ኣጋጣሚ እዚ ቃል እዚ ህያው እዩ። ኣብዚ መንጎና እውን ንጎይታ ዘይተቐበልኩም፣ ምስ እግዚኣብሔር ዘይተዓረኩም እንተለኹም፣ እዚ ቃል እዚ ፈውሲ እዩ። ንዓና ከዓ ንምጽናዕ እዩ። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ሕጂ ኣምላኽ ይመስገን። ከምታ መጀመርያ፣ ንምስክሮሲ ንክርስቶስ ዘይፈለጠ፣ ምስ እግዚኣብሔር ዘይተዓረቐ፣ ንኣምላኽ ዘይፈልጥ ሰብ እዩ እሞ፣ ኣቐዲምና ንዘራረቦ ነገር ኣሎ። ኩሉ ግዜ ቅልጥፍ ኢልና ኣይንብለና፣ ብሕልፊ ኣብቲ ሰብ ንሪኦ ጽቡቕ ነገር። ሕጂ ልቡ ንምእንቲ ክህበና፣ ነቲ ናቱ ጽቡቕ ጎኒ ንፈልጦ ነገራትን ከነድንቐሉ፣ ኩሉ ግዜ በቃ ከነድንቐሉ፣ ምእንቲ ልቡ ክህበና፣ ጽቡቕ ነገራቱ ከነርእዮ ይግባኣና እዩ። እንታይ ክኸውን? ምሳና ልቡ ክኸፍተና ምእንቲ። ኣምላኽ ይመስገን። ቀጺልና ከዓኒ ሕቶ ንሓቶ። ንሕና ምስ ዘይኣመነ፣ ምስ ዘይደሓነ ሰብ ክንቀርብ ከለና ዕላማ ኣለና፣ ታርጌት ኣለና። ስቕ ኢልና ኣይኮንናን ንቐርብ። ነታ ነብሲ ክንምንጥላ ኣለና፣ ካብ ጸልማት ከነውጽኣ፣ ካብ መንግስቲ ሰይጣን ከነውጽኣ። እቲ ንሕና ዝጠዓምናዮ፣ ከምዚ ክንዝምሮ ዝጸናሕና፣ ከምዚ ክብለና ዝጸንሐ ሓውና፣ እቲ ንሕና ዝጠዓምናዮ ክንነግሮ፣ እቲ ንሕና ንነብሮ ዘለና ህይወት ምእንቲ ክጥዕሞ ከነካፍሎ ምእንቲ ኩሉ ግዜ ታርጌት ኣለና። ስለዚ ኣምላኽ ይመስገን ንሓቶ፣ ቤተክርስትያን ትኸይድ ዶ? ኣበይ ቤተክርስትያን ትኸይድ? ኢልና ክንሓቶ ይግባኣና። ስለዚ እቲ ዝምልሰና መልሲ ከዓ ዕድል ክንህቦ ኣለና። ኩሉ ግዜ ንሓቶ ሕቶ ክንሰምዖ ክንክእል ኣለና። እንደገና ብዛዕባ ፍቕሪ ኣምላኽ፣ ኣምላኽ የፍቅረካ እዩ ንብሎ። ኣምላኽ የፍቅረካ እዩ። የፍቅረካ እዩ ክንብል ከለና ስቕ ኢልና ኣይኮነን። ምንታይ ቃል ኣምላኽ ኣለና። ኣብ ዮሃንስ 3:16 ኢሉ፣ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ከይጠፍእሲ በጃ ክሳብ ዝህብ ንዓለም እስካዕ ክንድዚ ኣፍቀራ ኢሉ። ስለዚ ንኩላህና የፍቂርና ሓደ ወዱ በጃ ብምሃብ፣ ሮሜ ክዛረብ ከሎ ገና ጸላእቱ ከሎና እዩ ዝብል። ስለዚ ኣምላኽ ይመስገን፣ እዚ ፍቕሪ ኣብ ልዕሊኡ ከም ዘሎ፣ ጎይታ ፍቕሪ ኣብ ልዕሊኡ ሲ ፍቕሪ ከም ዝኾነ ክንነግሮ ይግባኣና። ኣምላኽ ይመስገን። ስለዚ ብኸምዚ እናገበርና ደሓር ከዓ ናይ ህይወትና ምስክር ከዓ ክንነግሮ ይግባኣና። ኣብቲ ከለና ከመይ ነርና፣ ሕጂ ጥዒምናዮ ዘለና ህይወት፣ ንነብሮ ዘለና ናብራ ከዓ ንዕኡ እንታይ ከነካፍሎ ሓቀኛ ምስክርነት ስለ ዝኾነ ንዕኡ ክጠቕሞ ይኽእል እዩ። ኩሉ ግዜ ናይ ህይወትና ምስክር ዝሓለፈን ዘሎን ኩሉ ክንነግሮ ይግባኣና። ኣምላኽ ይመስገን። ስለዚ፣ እዛ ናይ ኢድ ምሳሌ እዚኣ ንሪኣ ዘለና፣ ክብሪ ንኣምላኽ ይኹን። እዚአን ሓሙሽተ ኣጻብዕትና እግዚኣብሔር፣ ወንጌል ብናይ ኢድ ምሳሌ ደላ። ሕጂ እዚአን ተጻሒፈን ዘለዋ ጥቕሲ ብጣዕሚ ይጠቕማ እየን። ብጣዕሚ እየን ዝጠቕማ። ሕጂ እታ ዓባይ ዓባይትና ዕላማ፣ ናይ እግዚኣብሔር ዕላማ ኢላ ኣላ። ስለዚ ኣምላኽ ይመስገን፣ እግዚኣብሔር የፍቅረካ እዩ ክንብሎ ከለና፣ መጀመርያ ከዓ ኣብ ህይወቱ እግዚኣብሔር እንታይ ዕላማ ኣለዎ ክንነግሮ ኣለና። እንታይ ይገብር? መጀመርያ እቲ ዕላማ እግዚኣብሔር ኣብኡ ደሎ ክንነግሮ ከለና፣ እንታይ ይገብር? ልቡ ተስፋ እናገበረ፣ ኣምላኽ ብኣይ ይሓስብ፣ እግዚኣብሔር እዚ ኣለዎ ዕላማ ኣባይ እናበለ ክሰምዓና ይኽእል። ክብሪ ንኣምላኽ ይኹን። ስለዚ እዚ ናይ እግዚኣብሔር ዕላማ፣ እቲ ነፃ ህያብ ዝኾነ ናይ ዘለኣለም ህይወት ንኽቕበል ኣብ ዮሃንስ 3:16 ዘሎ፣ በቃ እዚ ውህበት እዩ። በቃ ነፃ ህያብ ኢልና ክነርድኦ ይግባኣና። እዚ እግዚኣብሔር ንዓና እዚ ብውሉዱ ዝገበረና ነፃ ህያብ እዩ። ኣምላኽ ይመስገን። ቀጺልና እውን ኣብ ሮሜ 6:23 ከምዚ ይብል፣ ዓስቢ ሓጢኣትሲ ሞት እዩ ይብል፣ ግን ውህበት ጸጋ ኣምላኽ ግና ብክርስቶስ የሱስ ጎይታ ናይ ዘለኣለም ህይወት እዩ ይብል። ሕጂ እቲ ዕላማ ኣምላኽ ኣብ ልዕሊኡ ዘሎ ናይ ዘለኣለም ህይወት ምዃኑ እዚ ክንነግሮና፣ በቃ ናይ ዘለኣለም ህይወት ከም ዝኾነ ክንነግሮ ይግባእ። ስለዚ ኣብ ዮሃንስ 10:10 ከዓ ሰይጣን ክሓርድን ክቐትልን እዩ ዝመጽእ፣ ኣነ ግና ኢሉ ህይወት ምስ ተረፉ ክረኽባ እየ ዝመጻእኩ። ስለዚ እዚ ኩሉ ዕላማ ኣምላኽ ኣብ ልዕሊኡ ክኸውን ዕላማ ኣምላኽ ኣብ ልዕሊኡ ከም ዘሎ እዚ ክንነግሮ ኣለና። እንታይ ይገብር ልቡ ማለት እዩ? ነቲ ንነግሮ ዘለና ሰብ ጓል ትኹን ወዲ ኣብ ልቢ እግዚኣብሔር እንታይ እንዳገበረ፣ ተስፋ እንዳገበረ ይሰምዓና ማለት እዩ። እዚ ከነቐድም ኣለና። ስለዚ ዕላማ ኣምላኽ ነዚአን ንመሃረን ብድሕሪአን ዘለና እንታይ ኣጽኒዓ ትሕዝ እያ። እዚአን እዛ መጽሓፍ ክንዛኸና በዚኣ በዘን ኣርባዕተ ጻወትና ክንሕዛ ይንኽእል ኢና። እዚኣ ዓባ ዓባይ ተውተሒ ምስኣ ተተሓዊሳ ግና መጽሓፍና እንታይ ትገብር? ኣጽኒዓ ትሕዝ። ነተን ኩለን ብድሕሪኡ ንዛረቦ ዘለና ንቕርበሉ ቃላት እዛ ዕላማ ኣምላኽ ኣጽኒዓ እያ ትሕዞ። ስለዚ ኣምላኽ ይመስገን። ከምኡውን ኣብ ዮሃንስ 14:3 ጎይታ እንታይ ኢሉ? ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትህልውስ ተመሊሰ ክመጽእ እየ እሞ ናባይ ክወስደኩም እየ። እዚ ኩሉ ንብሎ ዘለና ዕላማ ኣምላኽ ኣብ ልዕሊኡ እግዚኣብሔር ዘቐመጦ ዕላማ ማለት እዩ። ኣምላኽ ይመስገን። ኣብ መሃልየ 2:4 ከዓ እንታይ ኢሉ? ናብ ቤት ወይኒ ከእትወኒ ኣተወኒ፣ ሰንደቕ ዕላምኡ ኣብ ልዕለይ ከዓ ፍቕሪ ኢሉ። በቃ ኣብ ልዕሊ ኩሉ እግዚኣብሔር ልዕሊ ኩሉ ሰንደቕ ኣቢሉ ዝሰቐሎ እንታይ እዩ? ፍቕሪ ናቱ እዩ። ስለዚ እዚ ኣጸቢቕና ከነረድኦ ይግብኣና ማለት እዩ። ዕላማ ኣምላኽ ኣብ ልዕሌኻ ከምዚ በቃ ፍቕሪ እዩ። በቃ ፍቕሪ ነቲ ሓደ ወዱ ከዓ በጃ ብምሃብ እንታይ ገይሩ? ፍቕሩ ገሊጽና። በቃ ኣቦ ከመይ ዝበለ ፍቕሪ ኣፍቀረና፣ ንሕና ድማ ከምኡ ኢና ኢሉ። በቃ ሕጂ እዛ ፍቕሪ እዚኣ በቃ ኣብ ልዕሊ ኩሉ፣ ኣብ ልዕሌና፣ ኣብ ልዕሊ ዘይደሓኑ ሰባት ከም ሰንደቕ ዕላማ ክብ ኣቢሉ ስቒልዋ ዘሎ ፍቕሩ እዩ ኣምላኽና። ስለዚ ናይ ኣምላኽና ፍቕሪ ከዓ ኣይልወጥን እዩ። እዚ ዕላማ እዚ ኣቐዲምና ምስ ነገርናዮ፣ ደሓር እታ ኣመልካቲት ኢድ ከዓ ንቕጽል ማለት እዩ። ስለ ሕጂ ክንዛረብ ምጽናሕና በዚኣ ዕላማ ኣምላኽ እዩ ማለት እዩ። እዛ ኣመልካቲት ኢድ ቁጽሪ 2፣ እዚኣ ካልኣይቲ ኣመልካቲት ኢድና ከዓ ድሌታትና እያ ትብል። እዚ ድሌታት እዚ ዘይደሓነ ሰብ ማለት እዩ። ዘይደሓነ ሰብ ድሌታቱ እንታይ እዩ? እዚኣ ድሌታትና በይና ነመልክት፣ በዚኣ ኢና ነመልክት። ስለዚ እዚኣ ድሌታትና እያ ትገልጽ። ስለዚ እግዚኣብሔር ሕጂ እቲ ድሌታት ከዓ እቲ ብገዛእ ርእሱ ዝገብሮ ዘይደሓነ ሰብ፣ እቲ ምስ እግዚኣብሔር ዘይተዓረቐ ዝገብሮ ድሌታቱ እንታይ እንተና ሓጢኣት እዩ። ሓጢኣት ከዓ እንታይ እዩ ዝገብር? ካብ ዕላማ ኣምላኽ የርሕቐካ። እቲ ናይ እግዚኣብሔር ፍቓድ ኣብ ልዕሌኻ ከይከውን ይኽልክለካ። ካብ እግዚኣብሔር የርሕቐካ፣ ብገዛእ ርእስኻ ክትከይድ ይገብረካ። ስለዚ እዚ ኣብ ጸልማት እዩ ዘንብር ማለት እዩ። ስለዚ ካብዚ ንምውፃእ ኢና መጀመርያ ነቲ ዕላማ ኣምላኽ ኣብ ልዕሊኡ ዘሎ ንነግሮ ማለት እዩ። ደሓር ግን እቲ ድሌታት ዘይደሓነ ሰብ ከዓ ንገልጸሉ ማለት ኢና። ኣብ ሮሜ 3:23 ኢሉስ ኩሎም ሓጢኦም ክብሪ ኣምላኽ ስኢኖም ይብል። ኣብ ቃል ኣምላኽ እዚ ኩሉ ኣብ ትሕቲ ሓጢኣት እንታይ ይገብሮ ኣለኹ? ዓጽዎ ኣለኹ ኢሉ። ብጣዕሚ። ስለዚ ክብሪ ኣምላኽ ዝሰኣነ፣ ክብሪ ኣምላኽ ምስኡ ዘይብሉ ሰብ እንታይ እዩ ዝገብር? ፍቓድ ርእሱ እዩ ዝገብር። ብመንገዱ እዩ ዝኸይድ። ብመንገዲ ኣምላኽ ዘይኮነ ብመንገዱ እዩ ዝኸይድ። ስለዚ እግዚኣብሔር ከ እንታይ እዩ ዝደሊ? መንገድና ሓዲግና ብወዱ ብየሱስ ክርስቶስ ናብኡ ክንምለስ፣ ናብቲ ናቱ መንገዲ ክንምለስ። ከምኡ እዩ ዝደሊ። ገጽና ናብ እግዚኣብሔር ክንመልስ ከምኡ እዩ ዝደሊ። ስለዚ ሓጢኣት ማለት እዩ ዕላማኻ ምስሓት ማለት እዩ። በቃ ዕላምኡ ስሒቱ ዝነብር ሰብ ማለት እዩ፣ ዘይደሓነ ሰብ ማለት። ስለዚ ሓጢኣት ከም እንታይ ኢና? ከም ፍቓድ ርእስኻ ከምኡ እዩ ዘኺደካ። ኣብ ዘፍጥረት 6:5 እንታይ ይብል? 6:5 ማለት እዩ። እግዚኣብሔር ከዓ ኢሉ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርቱ ክፉእ ከም ዝኾነን ረኣየ። እግዚኣብሔር ሰብ ከም ዝፈጠረ ዝተጣዕሰሉ ጥቕሲ እያ እዚኣ። ንምንታይ እግዚኣብሔር ነዚ ሰብ ምስ ረኣዩስ በቃ ኩሉ ካብ እግዚኣብሔር ይሃድም፣ ካብ እግዚኣብሔር ይርሕቕ፣ በቃ ኩሉ ከም ፍቓዱ ይነብር፣ ብሓጢኣት ይነብር። በቃ ዋላ እቲ ብውሽጡ ዝሕልኖ ዝሓስቦ ከዓ ክፉእ፣ በቃ ወርትርግ ኢሉ በቃ ኩሉ ግዜ ክፉእ ይሓስብ ኮይኑ በቃ እግዚኣብሔር ካብ እዚ እንታይ ኢሉ? ሰብ ብምፍጣረይ ተጣዒሰ ኢሉ። ስለዚ እግዚኣብሔር እንታይ እዩ ክገብር ነይርዎ ነዚ ሰብ? ኣብ ሮሜ 6:23 ዓስቢ ሓጢኣት እንታይ እዩ? ሞት እዩ። በቃ ሞት እዩ ዝግብኣና ነይሩ። ግን እግዚኣብሔር ከምኡ ይገበረን። እግዚኣብሔር ከም ኣብ ሓጢኣት ኣይዓጸወን። ኣምላኽ ይመስገን። ስለዚ እግዚኣብሔር እንታይ ሂብና? ብክርስቶስ የሱስ ጎይታና ናይ ዘለኣለም ህይወት ንኸደሉ መንገዲ ዳልዩና ማለት እዩ። ኣምላኽ ይመስገን። ኣነ ብጣዕሚ ኣብ ጥቕሲ ኣብ ዘፍጥረት 4 እያ መስለኒ፣ ብጣዕሚ ኣዳምሲ ኢሉ ኣብ ምዕራፍ 4 እያ መሰለኒ፣ ዘፍጥረት 4። ኣዳምሲ ኢሉ ከምዚ ኸማና ጽቡቕን ክፉእን ዝፈልጥ ኮይኑ ኣሎ እሞ ኢሉ ኢዱ ሰዲዱ ካብታ ኦም ህይወት ከይበልዕሲ እንታይ ንግበሮ ኢሉ። እቲ ህያው ኮይኑ ከይነብር፣ እቲ ሓጢኣት ህያው ኮይኑ ከይነብር። ስለዚ እግዚኣብሔር እንታይ ገይርዎ? ከልኪልዎ ማለት እዩ። እንታይ ስለ ዝደለየ? ናይ ምሕረት ደገ ክኸፍተና። ነዚ ስለ ዝደለየ እግዚኣብሔር በቃ ካብታ ኦም ህይወት ኢዱ ሰዲዱ ከይበልዕ፣ እቲ ሓጢኣት ነባሪ ከይከውን፣ መድሓኒ ዘይብሉ ከይከውን፣ እዚ ሓጢኣት እግዚኣብሔር ከምዚ ገይሩ። ኣምላኽና ሰናይ እዩ። ኣብ ግዜኡ ከዓ እግዚኣብሔር እንታይ ገይሩ? ናይ ምሕረት ደገ ከፊቱ ብወዱ ብየሱስ ክርስቶስ። ኣምላኽ ይመስገን። ኣብታ ሳልሰይቲ ኣጻብዕትና ማለት ኢና ድሕሪ ኣመልካቲት፣ ኣብታ ሳልሰይቲ ከዓ ናይ ምሕረት እግዚኣብሔር ንርኢ። ምሕረቱ ንዘለኣለም ይነብር እዩ፣ ሓቀይ? ስለዚ እቲኣ ኣብ ሳልሰይቲ ዘላ ኣጻብዕትና ንውሕ ኢላ ምሕረት ዘለኣለም ዘለኣለም ምዃኑ ትገልጽ። በቃ ኣምላኽ ይመስገን። ክብሪ ንኣምላኽ ይኹን። ብጣዕሚ ምሕረት ኣምላኽ ተዛሪብና ኣይንውዶን ኢና ንሕና። እሱ ዝጠዓምና ኢና ንሕና። ምሕረቱ ዘንበረና፣ ምሕረቱ ዘለዓለና፣ ብምሕረቱ ዝጓስየና ዘሎ ህዝቢ ኢና። ኣምላኽ ብምሕረቱ ኣብ ማእከልና ዝነብር ህዝቢ ኢና ንሕና። ስለዚ ኣጸቢቕና ንፈልጦ ኢና ንሕና ምሕረት ኣምላኽ፣ ጥዒምናዮ ኢና። ኣምላኽ ይመስገን። ስለዚ እግዚኣብሔር እዚ ደገ እዚ ብወዱ ብየሱስ ክርስቶስ ከፊትና ማለት እዩ። ስለዚ ኣብ ዮሃንስ 14:6 ኣነ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። ስለዚ እቲ መንገዲ፣ እቲ ህይወት፣ እቲ ሓቂ፣ እቲ ምሕረት እዚ እዩ በቃ። ስለዚ ብኸምዚ ናብ ጎይታ ክትዕረቕ ትኽእል ኢኻ፣ ምስ እግዚኣብሔር ክትዕረቕ ትኽእል ኢኻ። እቲ መንገዲ መን እዩ? ክርስቶስ እዩ። እቲ ማእከላይ ኣብ መንጎ ክልተ ኣቦን ኣባናን ዘሎ ኣተዓራቒ ድልድል መን እዩ እንተልና ክርስቶስ እዩ። ስለዚ ከምዚ ጌርና ከዓ ነቲ ብእግዚኣብሔር ዝተገብረሉ ምሕረት፣ በቲ እግዚኣብሔር ዝኸፈተልና ምሕረት ከዓ ክንነግር ይግባኣና። ስለዚ ኣብዚ ብዙሕ ምስክር ኣለና፣ ዝጠዓምናዮ ንነብሮ ዘለና በቃ። ስለዚ ከምዚ ጌርና ከዓ እቲ መንገድን ሓቅን ህይወትን ክርስቶስ ምዃኑ፣ እሱ መንገዲ ምሕረት፣ ደገ ምሕረት ምዃኑ እዚ ክንነግሮ በቃ ተስፋ ክገብሩ፣ ክዕረቑ ምስ ኣምላኽ። ኣምላኽ ይመስገን። ስለዚ ኣብ ቀዳማይ ጴጥሮስ 3:18 ከምዚ ንብሎ፣ የሱስ ምእንቲ ሓጢኣትና ሞይቱ፣ ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ፣ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ጎይታ የሱስ ተንሲኡ እዩ። ስለ ሓጢኣትና ሞይቱ፣ ስለ ጽድቅና ኸዓ ተንሲኡ ኣሎ። ስለዚ ኣብ ውሽጥና ጽድቂ ኮይኑ ተገሊጹ ኣሎ። ኣምላኽ ይመስገን። ስለዚ እዚ ክንነግሮ ኣለና። በቃ ጽድቂ ክርስቶስ እዩ። ናይ ገዛእ ርእስና ጽድቂ የብልናን። ጽድቅና መን እዩ? ክርስቶስ እዩ። ኣምላኽ ይመስገን። ከምቲ ኢሳያስ ዝብሎ ጽድቅና እንታይ እዩ? ጽዮ ጨርቂ እዩ። ግን ጽድቂ ዝኾነ ኣብ ውሽጥና ጽድቅና ኮይኑ ዝተገልጸ ክርስቶስ ኣለና። ኣምላኽ ይመስገን። እዚ ኸዓ ክንነግሮ ኣለና። ኣምላኽ ይመስገን። ስለዚ ኣብ ሮሜ 4:25 ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። ስለዚ ኣምላኽ ይመስገን። ስለዚ ክርስቶስ ኣብ መስቀል ክስቀል ከሎ ንሓጢኣትና ሒዙ ምስኡ ተሰቒሉ፣ ምስኡ ኸዓ ተሰቐልኩም ኢለና፣ ምስኡ ተቐበርኩም፣ ምስኡ ተሳእኩም። ስለዚ ኣምላኽ ይመስገን። እዚ ኸዓ ንነግሮ ማለት እዩ። ስለዚ ካብቲ ሓጢኣት ዘውፅእ ምሕረት ክርስቶስ ኣሎ። ስለዚ ብየሱስ ክርስቶስ ብምእማን ናብ መንግስቲ ኣምላኽ፣ ናብ ሕብረት ወዱ ክትጽንበር ትኽእል ኢኻ። ህይወት ዘለኣለም ክትነብሮ ትኽእል ኢኻ። በቃ ዝተደላደለ ህይወት፣ ህይወት ምስ ትርፉ በቃ ዝተማልአ ህይወት። ብሓቂ ሳላ ክርስቶስ እንታይ ኢና፣ እንታይ ንብሎ ኣለና? በቃ ህይወትና ኣስተማቒርና፣ ናብራይ ጥዒሙ ኣሎ ንብሎ ኣለና። ብሓቂ ናብራና ጥዒሙ ብክርስቶስ ዝረኸብናዮ ሰላም፣ ብክርስቶስ ዝረኸብናዮ ዕረፍቲ፣ ብክርስቶስ ዝረኸብናዮ ቀጽሪ በቃ ዝቐጽረና ዘሎ። ስለዚ ንሕና ጥዒምናዮ ኢና። ኣምላኽ ይመስገን። ስለዚ እዚ ምሕረት ኣምላኽ ከምዚ ጌርና ንነግሮ። ዝበለጸ ካልእ ኣለና ዝጠዓምናዮ ብዙሕ ክንነግር ንኽእል። ኣምላኽ ይመስገን። ስለዚ እቲኣ ራብዓይቲ ኣጻብዕትና ኸዓ ኣቀባብላና ማለት እዩ። ከመይ ገይሩ ንክርስቶስ ይቕበሎ፣ ከመይ ገይርና ንሕና ተቐቢልናዮ ኢልና ክንነግሮ ንኽእል ማለት እዩ። ንየሱስ እንተ ተቐቢልካዮ እዚ ናይ ዘለኣለም ህይወት ናትና ክኸውን፣ ንየሱስ ተዘይተቐቢልካዮ፣ ተዘይተቐቢልናዮ እዚ ናይ ዘለኣለም ህይወት ናትና ክኸውን ኣይክእልን እዩ። እቲ ዘለኣለም ህይወት ብመን እዩ ዝርከብ? ብወዱ ብየሱስ ክርስቶስ፣ ብወደይ፣ በቲ ሓደ ወደይ ዝኣመነ ስለ ዝብል። ስለዚ ከምኡ ክንብሎ ንኽእል ኢና። ኣብ ዮሃንስ 1:12 እንታይ ኢሉ? ነቶም ዝተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ስለዚ ተቢዕና እንታይ ኢና ንብል ንሕና? ውሉድ ኣምላኽ ኢና፣ መሰል ኣለና። ስለዚ መጀመርያ ዝተቐበልዎ ምቕባል ኣሎ። ምቕባል ብስሙ ንዝኣመኑ ኸዓ ምእማን ካሎ። ስለዚ ብኸምዚ ብኸመይ ይቕበሎ እንተና፣ እዛ ቀዳመይቲ ንስሓ ክንኣቱ ይግባኣና። ስለዚ ብኸመይ ክቕበሎ እንተና ምንሳሕ ኩልኹ ብኸምኡ እንዲና ተቐቢልና ንጎይታ ብምንሳሕ በቃ ንዓለም ብምሕዳግ ንሰይጣን ብምሕዳግ ብኩሉ ንዓለም ብምቕባፅ ንጎይታ ተቐቢልና እዩ ማለት እዩ። ስለዚ መጀመርያ ሓጢኣትና ክንናዘዝ ይግባኣና ንብሎ ማለት እዩ። ግብሪ ሃዋርያት 19:20 እምበኣር እስከ ኢሉ ንሓጢኣትኩም ምእንቲ ክሕደገልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመፀልኩም ነቲ ቀደም ንዓኻትኩም ዝተሓረየ ክርስቶስ ከዓ ምእንቲ ክሰደልኩም ሲ ተነስዑን ተመለሱን። ምምላስ ማለት ነቲ ቀደም ዝነበረ መንገድኻ ገዲፍካ ናብ ክርስቶስ ኣብቲ ሓቅን ህይወትን ዝኾነ ጎይታ ምምላስ ማለት እዩ። ናብዚ ንኸይድ ነርና ናብ ኣምላኽ ምምላስ ማለት እዩ። ስለዚ ብንስሓ ክምለስ ምዃኑ ከዓ ንነግሮ። ስለዚ ንስሓ ይድሊ እዩ ማለት እዩ። ኣብ ኤፌሶን 2:8 ከዓ ብየሱስ ክንኣምን ይግባኣና። ምቕባል ኣሎ፣ ምእማን ከዓ ዝበሃል ኣሎ። ኣብ ልቢ ንየሱስ ክንኣምኖ ኣለና። ኣብ ውሽጥና ንየሱስ ክርስቶስ ክንኣምኖ ኣለና። ሓደ እኳ ከይምካሕ ሲሉ ካብ ግብሪ ኣይኮነን። እሞ ብእምነት ብጸጋ ኢኹም ዝደሓንኩም፣ እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ስለዚ ብእምነት፣ እምነት ኣብ ውሽጢ፣ እምነት ብዛዕባ የሱስ ዝተነገረ ሓቂ ምእማን ጥራይ ኣይኮነን። እምነት የሱስ ከም ዘድሓነካ ምእማን እዩ። ስለዚ የሱስ ኣድሒኑኒ እዩ ኢልና ኣብ ውሽጥና ምእማን። በቃ መን ኣድሒኑካ? የሱስ። በቃ የሱስ ከም ዘድሓነና ኣብ ውሽጥና ምእማን ማለት እዩ። ኣምላኽ ይመስገን። ስለዚ ኣብዚ ምስ በጻሕና እንሓቶ ሕቶታት ኣሎ። ንክርስቶስ ከም ጎይታ ናይ ህይወትና ክንቅበሎ ይግባአና ማለት እዩ። ስለዚ፣ ንስሓ ንምእታው፣ እምነትና ኣብኡ ምግባር፣ ናይ ህይወትና ጎይታ ጌርካ ገዛእ ርእስኻ ንዕኡ እዝታት ንሓቶ ማለት እዩ። እሞ ሕጂ ዝነግረካ ጽናሕኩ ቃል ከመይ ትቕበሎ? ንክርስቶስ ክትቅበሎ ትደሊ። ሽዑ በቃ መዓልቲ ምድሓን ሕጂ እያ ስለ ዝብል። ሸዓ ምስ ነገርና መዓልቲ ምድሓን ሕጂ እያ። እዚ ወንጌል ኣብ ዝሰማዕካሉ በቃ እቲ ናይ ምድሓንኩም ወንጌል ምስ ሰማዕኩም እዩ ዝብል። ስለዚ እዛ ሕጂ ትሰምዓ ዘለኻ ወንጌል እንድሕር ንጎይታ ተቐቢልካዮ ናይ ዘላለም ህይወት ኣለካ ኢልና ከነረድኦ ይግባአና ማለት እዩ። ኣምላኽ ይመስገን። እቲኣ፣ ሕንቲ ናይ ኪዳን ጸሎት ትብል ከዓ፣ ክንዘራረብ ዝጸናሕና ዝኽብለኩም ዝጸናሕኩም ነገር ተረዲእካ ዶ? ቅድም ንሓቶ ማለት እዩ። ዝሃበና መልሲ ከመይ ተቐቢልዎ፣ ከመይ ተረዲእዎ ክንሰምዖ ኣለና። ናይ እግዚኣብሔር ህያብ ዝኾነ ናይ ዘለኣለም ህይወት ንምቕባልን ንየሱስ ናይ ህይወትካ ጎይታ ንምግባርን ፍቓደኛ ዲኻ? ስለዚ ፍቓዱ፣ እግዚኣብሔር ፍቓዱ እዩ ዝደሊ። በቃ ፍቓድ ክንህቦ ኣለና። ስለዚ ፍቓድካ ትህቦ ዲኻ ንብሎ። ስለዚ እንታይ እያ? ሸዓ እታ መዓልቲ ምድሓን ሕጂ እያ ስለ ዝብል ኢና ኸዓ ክንነግሮ ኣለና ማለት እዩ። ቃል ኣምላኽ እዩ። ንሕና ንዛረቦ እንታይ እዩ? ቃል ኣምላኽ እዩ። ሕጂ ካብ ናይ ሓጢኣት መገድኻ ተመሊስካ ንየሱስ መድሓኒኻ ክትኣምኖ ፍቓደኛ ዲኻ ንብሎ ማለት እዩ። ሕጂ ኣብዚ ናቱ መልሲ ንቕበል ማለት እዩ። እንተ ደኣ ሕራ ኢሉ ዝቐረበሉ ሕቶታት ፍቓደኛ እንተኾይኑ ኣብ ሮሜ 19 እንታይ ይብለና? እቲ ጽሑፍ ብኡ ዝኣምን ኣይሓፍርን እዩ ይብለና። ስለዚ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ ይብል። ስለዚ እዚ ቃል እዚ ይነግሮ ማለት እዩ። ሕጂ ንየሱስ ክትቅበሎ ፍቓደኛ ዲኻ? ፍቓዱ ኮይኑ እንተ ደኣ ሽዑ ተቐቢሉ ንጎይታ ንጽልየሉ ማለት እዩ። ከምቲ ምንስሓ ናብ እግዚኣብሔር በቃ ሓጢኣተይ ይሕደገለይ፣ ንሰይጣን ክሒደ ኢሉ ከምቲ ኩሉ ግዜ ንጎይታ ብንስሓ ተንበርኪኹ ንኣምላኽ ምሕረት ሓቲቱ፣ ይቕሬታ ሓቲቱ፣ ምስኡ ኮይና ጸሊና ምስ እግዚኣብሔር ነተዓርቆ ማለት እዩ። ናብ ማሕበር ነምጽኦ፣ ናብ ሕብረት የምጽኦ፣ ናብ ሕብረት ቤተክርስትያን ነምጽኦ፣ ዝግብኦ ናይ ትምህርቲ ድሕነት ወሲዱ፣ ኣጸቢቑ ኣብቲ ከውሒ ምእንቲ ክስረት፣ መሊሹ ትምህርቲ፣ ዕብየት ወሲዱ፣ ብኡ ትምህርቲ ኣገልግሎት ወሲዱ፣ ዓብዩ ንጎይታ ከገልግል ከዓ ነዕብዮ ማለት። እንተ ደኣ ፍቓደኛ ዘይኮነ ግን እቲ ዝነገርናዮ ቃላት ወረቐት ኮፒ ጌርና እዚ ደጊምካ ኣንብቦ ኣብ ገዛኻ ንብሎ። ንምንታይ? ቃል ኣምላኽ ህይወት ስለ ዝኾነ፣ ኣንቢብዎ እውን እግዚኣብሔር ክረትዖ ስለ ዝኽእል፣ እቲ ቃል ኣምላኽ ክንህቦ ኣለና። ጎይታ ይባርኩም። በዚ እውን ጎይታ የሱስ ክርስቶስ፣ ኣሜን። ሕጂ እውን ኣነ እዛ ዕድል እዚኣ ማይክሮፎን ኣብ ኢደይ ከላ ተዋሂባትኒ ከላ፣ ጎይታ ዘይተቐበልኩም ተሊኹም፣ ጎይታ ክትቅበሉ ንዕድመኩም። እግዚኣብሔር ይባርኩም። ኣምላኽ ይባረኽ። ሃሌሉያ። ክብሪ ንኣምላኽና ይኹን። ብሓቂ እዚ ቃል እዚ እቲ ዝግብኣና ቃል እዩ። ብሓቂ እቲ ዝደሓናሉ ቃል እዩ እሞ፣ ከምዚ ቤት ሓብተይ ዝበለቶ፣ እዚ ቃል ወንጌል ብስራት ስለ ዝኾነ፣ ሎሚ ንጎይታ ዘይፈለጥናዮ ሰባት እዚ ንዓና እዩ። እቶም ንጎይታ እንፈልጦ ሰባት ከኣ ከመይ ጌርና ሲስተም ጌርና ክንምስክር ከም ንኽእል፣ ወንጌልስ እንታይ ኢሉ? ብስራት እዩ፣ ጥዑም ብስራት እዩ ኢሉ እሞ፣ ከመይ ጌርና ኢና ንብስራት ክንነግሮ ንኽእል ከኣ ንዓና ከኣ ኣዝዩ ኣዝዩ ጠቓሚ እዩ። እግዚኣብሔር ይመስገን። ስለዚ ነዚ ብስራት እዚ ብስራት ክነግረካ እየ ኢልካዮ ንሰብ ፍርዲ ትነግሮን ኢኻ፣ ሓጎስ ኢኻ ትነግሮ እሞ፣ ወንጌል ማለት ሓጎስ ማለት እዩ። በቃ ኣምላኽ ይባረኽ። ስለዚ ኣምላኽ ይመስገን፣ ግዜና ክንጥቀመሉ ኢና። ቁሩብ ግዜ ከይዱ ኣሎ። ኣብዚ ኸዓ ሕጂ ሳይሞን ሓወይ ክመጽእ እዩ። ሳይሞን ከኣ መንፈሳዊ ውህበታትካ ከመይ ጌርካ ተለልዩ ወይ ድማ መንፈሳዊ ውህበትካ ምልላይ ዝብል ክነግረና እዩ። ሳይሞን ሓወይ ንዓና ኣብዚ ምጻእ፣ ከመይ ጌርና መንፈሳዊ ውህበታትና ነለሊ ክነግረና እዩ ሳይሞን ሓወይ። መቸም እግዚኣብሔር ይባርኮም። ኣብዚ ዝሰብኩ ቀሊል ኣይኮነን ምስ ወጻኻ። ብመጀመርያ እግዚኣብሔር ቅድሚ ዓለም ምስራት ዝሓረየና ክብሪ ይኹኖ። ነቲ ዝሓረየና ኣምላኽ ከኣ ነቲ ተግባር ከርእየና ካብ ሰማያት ክብሪ ኩሉ ገዲፉ ዝወረደ ጎይታና የሱስ ክርስቶስ ኣርኣያ ዝኾነና ክብሪ ይኹኖ። ድሕሪኡ ካብ መንፈስ ቅዱስ ከኣ ነቲ ብኣብን ብክርስቶስን ዝተጀመረ ከኣ ክሳብ እቲ ግዜ ክዝንክስከያ ዝመርሓና ዘሎ ኣባና ካይሰልቸወ ሓዲሩ ድኻምና ካይረኣየ ኣባና ሓዲሩ ዝድገፈና ዘሎ ክብሪ ይኹኖ። Thank you። ንሕና እዚኣ ትምህርቲ ተማሃርናያ ኣብ መጨረሻ ናይቲ መጽሓፍ ዘላ እያ፣ መንፈሳዊ ውህበትካ። ምኽንያቱ ኩሉ ከምቲ ዝበልዎ ኩሉ ሓሊፍካ ኣብ መጨረሻ ግን እንታይ እዩ? ኣካል ምዃንካ ክትፈልጥ እዩ። ኣካል ምዃንካ እንድሕር ኮንካ ነቲ ርእሲ ዝኾነ ክርስቶስ ኣብ ሰማያት ዘሎ ኣብዚ ምድሪ ኮይና ንኽንቀሳቐስ እዩ። ንኽንቀሳቐስ ኮንና ኸዓ ኩልና ኢድ ክንከውን ኣይንኽእልና፣ ኩልና እግሪ ክንከውን ኣይክእልና፣ ኩልና ዒንቲ ክንከውን ኣይንኽእልና ማለት እዩ። ሕጂ ነናህና ውህበትና ክንፈልጥ ኣለና ማለት እዩ። ስለዚ እዚ ውህበት ተዋሂብና። ሕጂ ገሌና ምናልባት ኣብ ውህበትና ነገልግል ንህሉ ንኸውን። ብሓቂ እቲ ተዋሃበና ጸጋስ ብትኽክል ተቐቢልናዮ ነድምዕ ንህሉ ንኸውን። ገሌና ኸዓ ምናልባት ኣብ ቤተክርስትያን እሞ ንርኢ ሓደ ሓደ ቦታታት እሞ ካፋት ኣቲና ኸዓ እውን ነገልግል ንህሉ። ግን ጻውዒትና ኣይኮነን። ስለዚ ከምቲ ዝግባእ ነታ ቤተክርስትያን ናብቲ ዝግባእ ክንመርሓ ኣይንኽእልን ንኸውን። ገሌና ኸዓ ምናልባት ጎይታ ምስ ተቐበልና ምስ ደሓና ናተይ እንታይ ጻውዒት ኢልና ኸዓ ንሓትት ንህሉ ንኸውን። ስለዚ ከመይ ጌርና ነብስና ክንምርምር ከም ንኽእል ካብቲ ሓደ ክንምርምረሉ ክንፈልጠሉ ክንርኢ ኢና ሕጂ ማለት እዩ። ኣብ መዝሙር ኣብቲ ናይ ማስተር ላይፍ ኣስታት 24 ውህበታት ከም ዘለዉ ርኢና ነርና ማለት እዩ። ሕጂ እሳቶም ከዓ እዚኣቶም ኣብዚ ትርእይዎም ዘለኹም ማለት እዮም። ካብዚ ንላዕሎም ኣለዉ፣ ግን እዚኦም ኣብ ማስተር ላይፍ ካብቶም ተማሃርናዮም ማለት እዮም። ሕጂ ፍልይ ዝበለ ናተይ ግን ንእሽተይ ዝገብራ ከምዚ ናይ ዓድና ንገብሮ ምሻሎ ፍለጡለይ ዓይነት ፀወታ ክንፃወት ኢና ማለት እዩ። ኣነ ክሓትት እየ፣ ንስኹም ትምልሱ ማለት እዩ። ከመይ ጌርና ርእስና ንፈልጥ? ሕጂ 96 ሕቶታት ኣለዋ። ካብተን 96 ሕቶ ኣርባዕተ ምስ ሓወይ ወደብ ኮይና ዳሊና ያና ኣለና። ንሰን ከዓ ክንርኤና። ምኽንያቱ እተን ሕቶታት ምናልባት በብታራኻ ይኮና ክእላ። ገሌና ቁፅሪ 2 26 ሕጂ ከንብበን እየ ማለት እዩ። ከምዚ ትርእይዎን ዘለኹም። መራሒ ኣብ ዘይብሉ ግዜ ከም መራሒ ኮይነ ክተሓባበር ይኽእል። ኣብ ቤተክርስትያን ጠቐምቲ ኣገልግሎት ከበርክቱ ንዝኽእሉ ካልኦት ኣገልገልቲ ክዕድምን ኣይከብደንን እዩ። ንሓደ ዝተፈለየ ዓላማ ሸቶን ሰባት ምእካብ፣ ምትሕብባርን ንዝተላዕሉ ዕላማ ኣብ መፈጸምታ ክበጽሕ ምግባር ይኾነለይ። ኣመላኽታይ ኩሎም ሰባት ይቕበልዎ እዮም። መሪሕነተይ እውን ይስዕብዎ እዮም። ኣነ መን እየ? ያ፣ ቅልጥፍ ቅልጥፍ ኢልና ምኽንያቱ ግዜ ስለ ዘየላ። ኣነ መን እየ? ህይወተይ ፓስተር ዲያቆን፣ ኦኬ። ሄርሞን? ኦኬ፣ ደሓን ካብ ሰለስተ ንሓልፈና ወደና። መሪሕነት። ኦኬ፣ ካልኣይቲ ኸኣ። ተስፋ ንዝቆረጹ ምብርታዕን ምምካርን ንፈቱ። ብዙሕ ግዜ ሰባት ሽግሮም የዘራርቡኒ፣ ኣነ ድማ ብምኽረይ የበራትዖም። ሰባት ግዜኦም ርእሶም ንኸመሓይሹ፣ ብፍላይ ድማ ኣብ መንፈሳዊ ህይወቶም ክብርትዑን ብዘይ ምውጋዝ ክመክር ከም ዘለኒ ይስምዓኒ። ሓደ ሓደ ንማንም ክገልጽዎ ዘይደልይዎ ምስጢር የካፍሉኒ እዮም። ንዓይ ምዝራብ ድማ ቀሊል ከም ዝኾነ ይብሉ። ኣነ መን እየ? ፍልጠት፣ ኦኬ። እሙን ምዃን። ኪሮስ፣ ካውንስለር። ያ፣ ኪሮስ መሊስዋ። ምምካር። ሳልሰይቲ፣ ብዛዕባ ጎይታና ኢየሱስ ክርስቶስ ብኡ ዝርከብ ምድሓን ክነግር ከም ዝኽእል ኮይኑ እንተተሰሚዑኒ፣ ምስ ዘይኣምኑ ሰባት ግዜ ክወስድ የሐጉሰኒ። ሰባት ክርስቶስ ከም ናይ ብሕቲ መድሓኒኦም ገይሮም ንክቕበልዎ ክዕድሞም ኣይከብደንን እዩ። ክርስትያን ከመይ ጌርካ ክትከውን ከም ትኽእል ንሰባት ክነግሮም፣ ከምኡ እውን ንክርስቶስ ክቕበልዎ ክዕድም እፈቱ። ብክርስቶስ ኢየሱስ ዘይኣምኑ ኩላቶም ድሕነት ንክረኽቡ ልዑል ድሌት ኣለኒ። ኣነ መን እየ? ያ፣ ኩልኩም ፈሊጥኩም። ኦኬ፣ ናይ መጨረሻ ሓንቲ ንገብርና። ብዛዕባ ሓደ ዘሕዝን ነገር ካብ ማዕከናት ዜና ወይ ካብ ሰባት ምስ ዝሰምዕ፣ ብናይ ጸሎት ጾር ይምላእ። ክርስትያን ክገብሮ ካብ ዘለዎ ነገራት ኩሉ ጸሎት ኣውራ ምዃኑ እኣምን። ብዛዕባ ካልኦት ዘማለድክዎ ጸሎት ኩሉ ተመሊሱለይ እዩ። ኣብ ቤተክርስትያነይ ዘለኒ ኣገልግሎት ጸሎት እዩ። ብዙሕ ሰዓታት ዘሕልፎ እውን ኣብ ጸሎት እዩ። ኣነ መን እየ? ጸላይ ወይ ምምላድ። Thank you። ምኽንያቱ እዚኦም ሕቶታት እዚኦም ከምዚ ኢልና ካብዞም 96 እንዳሓተትና ንነፍስና እንታይ ምዃኑ ውህበታትና ክንፈልጥ ንኽእል ኢና። ግን ነዞም ሕቶታት እዚኦም ኣንቢብካ ምስ በልካ፣ ስእልካ ጥራይ ኣንቢብካ ደይኮነ፣ ንዖም ክትምልሰሎም ትኽእል ከኣ ነጥብታት ኣለዉ። ማለት ስኮር ትህቦም ኢኻ። ሕጂ ንኣብነት ካብ እዚኦም እቶም ሰንጠረጅ ማለት እዮም። ሕጂ ከነንብቦም ዝጸናሕና ማለት እዩ፣ ሽዑ እቲ ውህበትካ ትፈልጥ። ግን ኣብቲ ዳሽ ዳሽ ዘሎ ንእትወሉ ቁጽሪ ኣሎ። ሕጂ ንኣብነት ነታ ሕቶ ምስ ሓተትካያ፣ ነቲ ምሕተት ዘለካ መልሲ ምንም እንተኾይኑ ኣብቲ ከፋት ቦታ 0 ትገብር። ደሓን ሓደ ትገብር፣ ውሑድ ሓደ ትገብር፣ ደሓን ክልተ፣ ጽቡቕ ሰለስተ፣ ብጣዕሚ ጽቡቕ ኣርባዕተ። ሕጂ እንዳደመርካ፣ እንዳገበርካ፣ እንዳገበርካ ምስ ከድካ፣ ሕጂ ንኣብነት ቁጽሪ 1፣ 24 ዘንበብናዮ ዓንተወይ ብዛዕባ ናይ ጸሎት ማለት እዩ። ንዓኻ ትምልከተካ ተኾይና ኣርባዕተ ትህባ። እታ 48 ምናልባት ተኾይና ሰለስተ ክትህባ ትኽእል። ከምኡ ጌርና ንድምረን፣ ካብ ፍርቂ ንላዕሊ ተምጺና፣ ዳርጋ ናህና ውህበትሲ እንታይ ምዃኑስ ኮንፈርም ክነለሊ ንኽእል ኢና። በዚ ጌርና። ስለዚ ግን እዚ ክብል ከለኹ ግን ኩሎም ከምቲ ኣሕዋተይ ክዛረብዎ ዝጸንሑ ወይ ማስተር ላይፍ ተማሃርናዮ ክስታይ ኣይኮነን። እቲ መጀመርያ፣ ካብ መጀመርያ እንድሕር ደይተማሂርካዮ ሲ፣ ውህበትካ ጥራይ ፈሊጥካ ከገልግል ኣይኮነን። ምኽንያቱ ወዲ መዝሙር ምዃንካ፣ ኣካል ንኽትከውን፣ ወዲ መዝሙር ንኽትከውን ሲ፣ እቲ ኩሉ ክነግሩና ጸኒሑ። ምኽንያቱ ሓደ ሓደ ሲ፣ እዚ ኣካል ንማሕበር ነገልግለሉ እዩ። ግን ከም ማሕበር ኮይና ክንጎይ፣ ከም ግሊ ኮይና ክንጎይ ኸኣ እቲ ተምሃርናዮ ካልእ ኩሉ መሰረታዊ ነገር የድልየና ማለት እዩ። ስኢልና መቸም ገዛ ምህናጽ ክኢልካ ማለት መሰረት ኣሰራርታ ዘይክኢልካ ሲ ትርጉም የብሉን። ስለዚ መሰረታዊ ነገር ክንፈልጥ ናይ ብሓቂ እዚ ማስተር ላይፍ፣ ምኽንያቱ ናይ ብሓቂ ግዜ ልዕሊ ዓመት ወሲድልና እዩ። ምናልባት ሓደ ሓደ ናይ ቸርች በዓላት ስለ ዝነበረ ምስኡ ግዜ ተናዊሑ ነይሩ። ግን እዚ ክብል ከለኹ ብጣዕሚ ጠቓሚ ነይሩ። ስለዚ እዚ ክብል እፈቱ። ኣብዚ ኸኣ እንታይ ክብል ደልየ? ኣብ መወዳእታ ብሽም ደቂ ክላሰይ ናይ ማስተር ላይፍ ንምኡዝ ሓውና ካይተሓለለ ብሓቂ ኣብ ሰሙን ክልተ ግዜ ብዙምን ብክስታይ እንዳተማሃረ ናይ ህይወቱ ታሪኽ ንርእሱ ካይተረፈ ንዓና ንምስክርነት ክኸውን ከይሓፈረ እንዳመሃረ ንኹልና ከም መምህር ጥራይ ከ ኣይኮነን። ሓደ ሓደ ግዜ ንሕና ሓሳባት ክንህቦ ከለና ሲ ልክዕ ከማና እንዳተማሃረ ንርእሱ ምሂርና ሓብሒብና እሞ ከመስግኖ ፈቱ። ከምኡ እውን ንኣማኑኤል ቤተክርስትያን ፓስተራትን ሽማግለታትን፣ ምኽንያቱ ነዚ እሱ ንኽምህር ከኣ ደገታት፣ መጽሓፍቲ ድዩ፣ ኩሉ እዚ ነገራት ዕድል ከኣ ስለ ዝሃቡና፣ ንኣማኑኤል ቸርችን ፓስተራትን ሽማግለን ከመስግን እፈቱ። ኣብ መወዳእታ ካብ ብናይ ግለይ ከዓ መቸም ነዚ ትምህርቲ እዚ ንክምሃር በዓልቲ ቤተይ እያ ደፊኣትኒ። ብዘይ በኣ ኣይመወዳእኽዎን ነይረ። ስለዚ ኣጆኻ ተምሃር ክትክእላ ኢኻ እንዳበለት፣ ምስ ስርሐይ ብጣዕሚ ከቢድ ነይሩ፣ ግን ትኽእል ኢኻ እንዳበለት ደጊፋትኒ እያ እሞ ንዓም ከመስግን እፈቱ። ቴንኪ፣ ጎይታ ይባረኩም። ክብሪ ንኣምላኽ ይኹን። ሃሌሉያ። ጎይታ ይባረካ ሳይመን ሓወይ። ቴንክ ዩ። ያ፣ ብሓቂ ኣምላኽ እዩ ረዲእና። ምኡዝ ሓወይ ከዓ ከምቲ ዝበሎ ግዚኡ ወፍዩ ንዓና ኣርኣያ ኮይኑና። ከመይ ደኣ ንሱኸ እዚ ኩሉ ወፍዩ እንዳልካ፣ ንስኻ ከዓ ካብቲ ክቡር ትብሎ፣ ከምቲ ስሙር ሓወይ ክቡር ናትካ ክትውፍስ ይሓተካ እዩ ዝበለና፣ ወደ መዝሙር ምዃን ወይ ድማ ምስ ክርስቶስ ምዃን ክቡር ናትካ ክትገድፍ ከዓ ይገብረካ። ቅድሜኻ ዘለዉ ከዓ ኣርኣያ ይኾንካ። ንዖም ትርኢ እሞ ንስኻ ከዓ ትተብዕ እሞ ኣምላኽ ይባረኽካ ከዓ ምኡዝ ሓወይ ከምቲ ዝበሎ ኣምላኽ ብርኽ የብልካ። ስለዚ ኣምላኽ ይመስገን። ናይ መወዳእታ ኣላትና ግደይ ድያ በፂሓ? ሕጂ ኣብ ናተይ ሲ ታሽሙ ኮይና ቁሩብ። ኣምላኽ ይመስገን። ሃሌሉያ። ኣምላኽ ምሳና እዩ። ኣነ ከዓ ከቕርባ ደልየ ዘለኹ ካብቲ ዝተምሃርናዮ ክፋል ማለት እዩ፣ ናይ ጽሞና ግዜ ዝብል እየ ከቕርብ ደልየ። እግዚኣብሔር ይመስገን፣ ንእሽተይ ክዛረብ እየ መስለኒ። ኣምላኽ ይመስገን። ናይ ጽሞና ግዜ ወይ ድማ ናይ ግሊ ህይወት ዝብል ከዓ ኣነ ካብቲ ክፋል ናይቲ መጽሓፍ ዝተምሃርናዮ፣ እቲ ብዓብዩ እቲ ማስተር ላይፍ ዝብል መጽሓፍ ከም ሽሙ ማስተር ላይፍ እዩ ኣሕዋተይ። ከምዚ ሓደ ክፋል መጽሓፍ ኣይኮነን። ንኩሉ ማስተር ገይሩ፣ ናይ ህይወት ማስተር ገይሩ ኩሉ በብሓደ እዩ ኣቐሚጥዎ ዘሎ። ኣብኡ ዘይተገለጸ ነገር የለን። ኣነ ከም ምንታይ ገይረ እየ ንዑ ዝሪኦ? ከም መወከሲ ገይረ እውን ይሪኦ። ከም መወከሲ ክንጥቀመሉ ኩሉ ግዜ ምሳና ክንሕዞ እሞኒ ንዝኾነ ነገር ክንደሊ ከለና ኣብኡ ከይድና ክንረኽቦ ንኽእል ኢና። ኩሉ እዩ ዘለዎ ማለት እዩ። ስለዚ ናይ ሓዳር ኣሎ፣ ናይ ቆልዓ ኣተዓባብያ እንታይ ዘይብሉ ኩሉ እዩ ዘለዎ። ሃብታም መጽሓፍ እዩ እሞ ኩላትና ክንጥቀመሉ፣ እቶም ዘይተምሃርና ክትመሃሩ የተባብዓኩም። ክቡር ግዜኹም ሰውእዎ። ከይሰዋእካ ግዜ ወላ ሓንቲ ክትገብር ኣይትኽእልን ኢኻ። ዋጋ ዝኸፈልካሉ ከዓ ክቡር ነገር እዩ። ስለዚ ዋጋ ክንከፍል ይግባኣና እዩ። እግዚኣብሔር ይመስገን። ናይ ጽሞና ግዜ እንታይ ማለት እዩ ዝብል እየ ኣነ ከዓ ሕጂ ክዛረብ ደልየ ዘለኹ። ናይ ጽሞና ግዜ ማለት እቲ ኣገዳሲ ንሓደ ኣማኒ ኣብ ህይወት ዘድልዮ ነገር እዩ። ምኽንያቱ ኣባይ እንተጸናዕኩም ይብል ኣብ ወንጌል ዮሃንስ 15፣ ቃላይ እውን ኣባኻትኩም እንተሓደረስ ተደልይዎ ዘበለ ትልምኑ እሞ ንሱ ድማ ይኾነልኩም ድማ ኢሉ። ስለዚ መጀመርያ ናብኡ ምጽናዕ ከም ዘድልየና እዩ ዝዛረብ። ከመይ ጌርና ኢና ኸ ናብኡ ንጸንዕ እንድሕር ኢልና፣ ማለት ምስ ኣምላኽ ሕብረት ክህልወና፣ ናይ ግሊ ህይወት ማለት ሓደ ኣማኒ ካብ ግዚኡ በይኑ ምስ ኣምላኽ ኮይኑ ብምጽላይ ወይ ድማ ቃል ኣምላኽ ብምንባብ ዘሕልፎ ናይ ጽሞና ግዜ ይበሃል ኢልና ኣለና። በይንኻ ማለት እዩ። ምኽንያቱ ንሕና ምስ ኣምላኽ ክንከውን በይንና ኣምላኽ ይደልየና እዩ። የሱስ ክርስቶስ ክመጽእ ከሎ ናብዚ ምድሪ ሲ እንታይ ክገብር ይመጽኡ? ምስ ኣምላኽ ሕብረት መታን ንክህልወና፣ ምስ ኣምላኽ መታን ክዓርቀና፣ ሕብረት ክንረክብ፣ ሕብረት ክንገብር፣ ክንዕረቕ እዩ እዚ ኩሉ ዋጋ ዘኽፈለ ማለት እዩ። ስለዚ ንሕና ከዓኒ ንክርስቶስ ምስ ፈለጥናዮ ምስኡ ሕብረት እንገብረሉ ናይ ጽሞና ግዜ ክህልወና ይግባእ እዩ። እዚ ኸ ቀዳማይን ኣገዳስን እዩ። ናይ ሓደ ኣማኒ ክህልዎ ዘለዎ ረቑሓ ድማ እዩ። ምኽንያቱ ጸሎትን ቃል ኣምላኽን ኣገዳሲ ዝገብሮ መግቢ ናይ መንፈሳዊ ህይወትና ስለ ዝኾነ። ሰብ ስግኡ ይኸድኖን ይከናኸኖን ኢልና መጽሓፍ ቅዱስ። ስለዚ ጸሎትን ቃል ኣምላኽን ድማኒ ንዓና ልክዕ ከምቲ ከይበላዕና ክንነብር ዘይንኽእል፣ ከይሰተና ክንነብር ዘይንኽእል፣ ከምቲ ከይበላዕና እንተ ኔርና ወይ ድማ ንነዊሕ ግዜ መግቢ ከይበላዕና እንድሕር ኔርና፣ ስጋና ክደክም፣ ስጋና ክሓምም፣ ስጋና ክመውት ናይ ግድን ዝኾነ፣ ልክዕ ጸሎትን ቃል ኣምላኽን እንተዘይብሉ መንፈሳዊ ህይወትና ከዓ እዚ ዓይነት ነገራት ከጋጥሞ ናይ ግድን እዩ። ስለዚ ኣገዳሲ፣ ኣገዳሲ ረቋሒ እዩ። እግዚኣብሔር ይመስገን። ሃሌሉያ። ኣብ መዝሙር ዳዊት ኣብ ቁጽሪ ምዕራፍ 1 ጥቕሲ 3 ወላ ንሳ ከንብባ እየ። ምኽንያቱ ንሕና ኣብ ክርስቶስ ተዘይጠቢቕና ብጸሎት ብቃል ኣምላኽ ክንፈሪ ኣይንኽእልን ኢና። ፍረ የብልናን። ምስ ክርስቶስ እንተዘይተጣቢቕና ክንፈሪ ኣይንኽእልን ኢና እሞ፣ ንሳ ከንብባ እየ። እንታይ ይብል? ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቅመጥ፣ ኣብ መንበር መላገጽቲ ድማ ዘይቀውም፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ ኢሉ። ንሱ ከምታ ፍሪኣ በብግዜኣ እትህብ፣ ቆጽላ ከኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ ኢሉ። ብግዜ ሓጋይ ከማ እንታይ ትኸውን ኢኻ? ኣይትደርቕን ኢኻ። ምስኡ እንድሕር ተጣቢቕካ፣ ብጸሎት ምስኡ፣ ብቓል ምስኡ እንድሕር ተጣቢቕካ፣ ፍሬኻ ነባሪ ይኸውን፣ ፍሬኻ ከኣ ንኻልእ ይኸውን፣ ዝጠዓም ይህልወካ፣ ዝብላዕ ከኣ ይህልወካ ማለት እዩ። ካብ ደረቕ ክርስትና ትወፅእ። መብዛሕትኡ ግዜ ኣብ ጸሎትን ኣብ ቃል ኣምላኽን ዘየሎ ክርስትና ወይ ድማ ኣማን እንታይ እዩ ማለት፣ እንታይ እዩ ዝኸውን? ደረቕ እዩ ዝኸውን። በቃ ደረቕ ደረቕ፣ ዝልከፍ የብሉ፣ ዝብላዕ የብሉ፣ ብዘይካ ዝጎድእ ጥራሕ። ስለዚ ኣዚና ክንልምልም፣ ፍረ ዝህልወና መታን ክንከውን፣ ከምታ ኣብታ ወሓዚ ማይ ዝተተኸለት ኦም ኩሉ ግዜ ከምቲ ስሙር ሓወይ ክብለና ዝጸንሐ፣ ኢየሱስ ክርስቶስ እንታይ እዩ ዝገብር ነይሩ? ለይቲ ለይቲ ናብቲ መጸለይ ቦታ ይኸይድ እሞ ቀትሪ ከዓ ዝወሃብ ነይርዎ፣ ሼር ዝገብሮ ነይርዎ ማለት እዩ። እግዚኣብሔር ይመስገን። ስለዚ ኣብዚ ኣብነት ክኾነና ዝኽእል ከምቲ ልክዕ ዝብሎ ዘለኹ ወዲ ኣምላኽ ኢየሱስ እዩ። ኣንጊሁ ይብለና ኣብ ማቴዎስ 1:35፣ ኣንጊሁ ድማ ንኸረን ይድይብ ከም ዝነበረ ይነግረና። ኣብ ዘጸኣት 33:11 ከዓ ብዛዕባ ሙሴ ይነግረና። ሙሴ ከዓኒ ከም ንፈታዊኡ ምስ ኣምላኽ ይዘራረብ ከም ዝነበረ ድማ ይነግረና። እግዚኣብሔር ይመስገን። ኢየሱስ ክርስቶስ ንደቀ መዛሙርቱ ዝበሎም ድማ ሓደ ቃል ኣሎ። ኣብ ማቴዎስ 6:6 ከዓ እንታይ ይብል? "ኣብ ቤትካ ዕጾ፣ ማዕጾኻ ድማ ዕጾ እሞ ነቲ ብሕቡእ ዝርእቦኻ ለምኖ፣ ንሱ ድማኒ ብግህዶ ክኽሕሰካ እዩ" ይብለና። እግዚኣብሔር ይመስገን። ስለዚ ጸሎት፣ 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 ጸሎት። ሃሌሉያ። ኣምላኽ ከዓኒ ኣብ መሰውኢ እዩ ዝመጽእ ኣሕዋተይ። ጸሎት ማለት ስፍራ መሰውኢ ማለት እዩ። ኣምላኽ ኣበይ እዩ ዝመጽእ እተልካ ኣብ መሰውኢ እዩ ዝመጽእ። መብዛሕትኡ ናይ ሓድሽ ኪዳን፣ ናይ ብሉይ ኪዳን ኣገልገልቲ ተዳሪእና ነቲ መሰውኢ ይሐደሶ፣ መሰውኢ ይሰረሐ፣ መሰውኢ ኣሐደሰ እዩ ዝብለካ እሞ ሽዑ ከዓ ሓዊ መጺኡ በልዖ፣ ሽዑ ከዓ እግዚኣብሔር ከም ተራእዮ፣ ሽዑ ከዓ እግዚኣብሔር ከም ዝመለሰ ከዓኒ ንርኢ። ስለዚ መሰውኢ ክህልወና ኣምላኽ ዝመጸሉ፣ ኣምላኽ ዝርከበሉ፣ ንሕና ምስ ኣምላኽ እንዘራረበሉ ኣገዳሲ፣ ኣገዳሲ እዩ። እግዚኣብሔር ይመስገን። ሃሌሉያ። ስለዚ ከመይ ጌርና ኢና ኸ ንጽሊ? ከመይ ጌርና ንጅምሮ ንጸሎት? ምናልባት ጸሎት ዘይተላማመድና ክንህሉ ንኽእል፣ ንዓና ጸሎት ግር ዝኾነና ሰባት ክንህሉ ስለ ንኽእል ድማ ከመይ ጌርና ኢና ኸ ክንጽሊ ንኽእል እንድሕር ኢልና ኸ መዓስ ኢና ኸ ክንጽሊ? ኣብ ከመይ እዩ ንዝብል ሕቶ ኸ ርኢና ነርና። ንሱ ኸዓኒ ኣብ ዝኾነ ግዜ ክትጅምሮ ትኽእል ኢኻ። ጸሎት ቦታን ግዜን ኣይመርጽን እዩ፣ ከምኡ እዩ ዝብል። በቃ ጸሎት ኣብ ዝኾነ ግዜ ክኸውን ይምረጽ እዩ። እንተኾነ ግን ኢሉ ኣብ ናይ ማስተር ላይፍ መጽሓፍና ክንምሃሮ ከለና፣ እንተኾነ ግና ንግሆ ይምረጽ ኢሉ። ክትጽሊ ከለኻ ንግሆ ይምረጽ። ከምቲ ንመግብኻ ምሸት እየ ክበልዖ ኢልካ ናይ ስጋ መግቢ ክትእክቦ ዘይትውዕል፣ ንግሆ ቁርስኻ፣ ምሳሕካ፣ ድራርካ ምሸት ኣምስየ ክበልዖ እየ ዘይትብሎ፣ ንጸሎት ወይ ድማ ንቃል ኣምላኽ ድማኒ ንግሆ ክትገብሮ ይምረጽ። ምስ ሓይልኻ ከለኻ ማለት እዩ። ኣምላኽ ሓይልና ይደልዮ እዩ። ኣምላኽ እንታይ ይደሊ? ኣምላኽ ሓይለ ይደሊ እስከ ንበል። ምስ ደኸምና ኣይንጸሊ። ምስ ተወድአ ሓይልና ኣይንጸሊ። ንግሆ ምስ ሓይልና ከለና ክንጽሊ ወይ ድማ ከነንብብ ይመኽረኩም ማለት እዩ። ካብ ግዜኹም፣ ኣነ ኣብ ህይወተይ ብዝረኣኽዎ፣ ብዙሕ ግዜ ናይ ምሸት ግዜ ነይረ። ናይ ምሸት ሙሉ መዓልቲ ክደክም ትውዕል፣ ብዙ መዓልቲ ድሓር ምሸት ግድን ከንብብ ኣለኒ ትብል፣ ግድን ክጽሊ ኣለኒ ትብል ማለት እዩ። እቲ ኩሉ ነገር ክተማልኦ ትደሊ፣ ግን ኣድማዒ ነገር ኣይከውንኒ፣ ስጋ ይደክም ስለ ዝኾነ። ስለዚ ንግሆ እንተጸለና ኣዝዩ፣ ኣዝዩ፣ ኣዝዩ ተመራጺ እዩ። እንደገና ከዓ ንመዓልትና ንባርኻ፣ እታ መዓልትና ከዓ ብርኽቲ ትኸውን። ብዙሕ ነገር ኢና ንኸስብ ኣሕዋተይ። ብምሉእ መዓልትና ከዓ እንታይ ክንገብሮ ንኽእል ኢና? ክንቀጽሮ ንኽእል ኢና። ስለዚ ንግሆ ክንጽሊ ይግብኣና እዩ። ንስጋኻ ዝኸውን ምሸት ከም ዘይትበልዕ ኢሉ። ምኽንያቱ ኣብ መብዛሕትና ምሸት ምብላዕ ኣይንፈቱን ኢና፣ ገዲፍናዮ ኢና። ሰንኪ ጥዕናኻ ከማን ጽቡቕ ኣይኮነን። ስለዚ ያ፣ ወላ ንጥዕናኻ እውን ጽቡቕ ኣይኮነን። ብእዋኑ ክትበልዖ ጽቡቕ፣ ብንግሆ ቁርስኻ ናይ ምሸት እንዳጉደልካ ክትከይድ ጽቡቕ። መጽሓፍ ቅዱስ ማስተር ላይፍ ካ ከምኡ እዩ ዝብል። ምሸት ብእዋኑ ደቅስ እዩ ዝብል። ብላዕ ከማን ኣይበለን። ብእዋኑ ተደቀስካ ኢልና ኣብቲ ናይ ማስተር ላይፍ፣ ብእዋኑ ተደቀስካ ይምረጽ። ሰዓት ንግሆ መታን ክትነቅሕ። ኣምላኽ ሓይለ እዩ ዝደሊ። በቃ ሓይልና እዩ ዝደሊ። ተባረኹ። ምስኡ ኸዓ እንታይ ኢለ፣ ኣብቲ መጽሓፍ ዘሎ ዝተመጣጠነ ክኸውን ይምረጽ ማለት ጸሎትን ቃልን። ምኽንያቱ፣ ንሕና ንኣምላኽ ብጸሎት ኢና እንዛረቦ፣ ምሽ? ዝተመጣጠነ ክኸውን ሲ፣ ኣብ ጸሎት ሲ ንሕና ኢና ንዛረብ። ክነመስግን ዲና፣ ክነምልኽ ዲና፣ ክንልምን ዲና፣ ክንገሳስጽ ዲና፣ ንሕና ኢና ኣብቲ ጸሎት ንዛረብ እሞ፣ ዝተመጣጠነ መታን ክኸውን ኣምላኽ ካብ ምንታይ ይዛረበና? ብቓሉ። ኣምላኽ ብቓሉ ስለ ዝዛረብ ኣገዳሲ ነገር እዩ። ጸሊና ጥራሕ ስቕ ክንብል ዘይኮነ፣ ከነንብብ፣ ነቲ ቃል ከኣነ ከነስተንትኖ፣ ምሉእ መዓንቲ ከነሰላስሎ። You know፣ እቲ ቀትሪ ዝበላዕናዮ ወይ ድማ ንግሆ ዝበላዕናዮ ሲ፣ ምሉእ መዓንቲ ኣብ ኣካላትና እንታይ ዝኸውን ይሰላሰል እሞ፣ ለይቲ ጽቡቕ ኢና ንድቅስ፣ ኣክንዲ እቲ ምሸት ንበልዖ። እቲ ቃል ኣምላኽ ከኣ ንግሆ ከምዚ ተሰላሲሉ ምሳና እንድሕር ውዒሉ፣ እንዳተቓነና እንተውዒልና፣ መዓልትና ብሩኽ እዩ ዝኸውን፣ ኣሕዋተይ። እሞ፣ ልክዕ እዚ ነገራት እዚ ክንሕዞ ዘይተለማመድናዮ እንተኾይንና፣ ኣነ የተባብዓኩም ሎሚ። ያ። ያ። ኣገዳሲት ነጥቢ ኸኣ እንታይ ርኢና ነርና ኣብቲ መጽሓፍና? ናይ ጽሞና ግዜ ክቋረጽ ከም ዝኽእል ገምት ዝብል ከኣ ርኢና። ኩሉ ግዜ ምብርታዕ የለን። ጻድቕሲ ሸውዓተ ግዜ ይወድቕ፣ ሸውዓተ ግዜ ኸኣ ይትስእ ኢሉ መጽሓፍ ቅዱስና። ክቋረጽ ከም ዝኽእል ገምት። ምቁራጽ ኣሎ። ምኽንያቱ ሰይጣን ስፍሩ ተሕድጎ ስለ ዘለኻ፣ ጸላያይ ሰብ ስፍራ ናይ ሰይጣን እዩ ዝወርስ ዘሎ። ክትጽሊ ከለኻ፣ ሎሚ 10 ደቂቕ ክትጽሊ ምስ ጀመርካ፣ ጽባሕ 15፣ ድሕሪ ጽባሕ 20፣ 30፣ እንዳኸድካ፣ እንዳኸድካ፣ እንዳጠሓልካ ክትከይድ ከለኻ፣ ነቲ ስፍራ ናይ ሰይጣን እንዳሕደግካ ኢኻ ትኸይድ ዘለኻ፣ እንዳገዛእካዮ ኢኻ ትኸይድ ዘለኻ፣ እንዳመለኽካ ስለ ትኸይድ፣ ሰይጣን ነዚ ነገር እዚ ስቕ ኣይብሎን እዩ፣ ኣይድቅስን እዩ፣ ኣሕዋተይ። ሰይጣን ጸላያይ ሰብ ኣይፈቱን እዩ። ጠቕላላ ኣይፈቱን እዩ። ቁርስ ናብ መን ኢሉ? ናብ በዓል ኮቦርታ። እቶም ኮቦርታ ዘይብሎም ናተይ። ሰይጣን ፕሮቶኮል ጌርካ ጥራሕ ጸሎት የለ ወላ ቃል ኣምላኽ የለ ክትመላለስ ከለኻ ምንም፣ ምንም ሰላም እዩ። ነዚ ዝጽሊ ሰብ ግን ሰይጣን ንዕኡ እዩ ዝፈርሕ፣ ንዑ ኸኣ እዩ ዝቃወሞ ማለት እዩ። ስለዚ ጸላያይ እንድሕር ኾንካ ክቋረጽ ከም ዝግምት ዘክር፣ ምኽንያቱ ተፍርስ ስለ ዘለኻ፣ ትዕኑ ስለ ዘለኻ፣ ሰይጣን ከኣ ስቕ ኢሉ ኣይርእየካን እዩ ክትገዝእ ከለኻ። ስለዚ ኣብዚ ኣብነት ክኾነና ዝኽእል መን ኣምጽኤዮ? ኤልያስ ኣምጽኤዮ። ኤልያስ ትስቢታዊ ማለት እዩ። ኤልያስ እቲ ብሩኽ ናይ ኣምላኽ ሰብ፣ ሓዊ ዘውረደ፣ ን430 ናይ በዓል ነቢያት ዝሓረደ፣ ብዙሕ፣ ብዙሕ ብኢዱ ብዙሕ ተኣምራት ዝገበረ ኣብ ቀዳማይ ነገስት 19:5 ማለት እዩ። እግዚኣብሔር ይመስገን። ብዙሕ ታሪኽ ናይ ኤልያስ ንርኢና። ግዜ ስለ ዘይብለ እየ ወላ ሓንቲ ክርኢ ይክእልን እየ። ስለዚ ኤልያስ ሓደ ግዜ ግን እንታይ እዩ ኮይኑ? ብሓንቲ ዘረባ፣ ብሓንቲ ፈኸራ ናይ ኢዛቤል፣ ሓንቲ ጽባሕ ንዓኻ እያ ኢላቶ። ካልእ ወላ ሓንቲ ይበለትን። ጽባሕ። ስለዚ እዚ ዓይነት ጅግና ሰብ እዚ እንታይ እዩ ገይሩ? ደኺመ እየ፣ በቃ ውሰደኒ፣ ካብ ኣቦታተይ እኮ ይበልጽን እየ ክሳዕ ዝብል ኮይኑ ሓደ ግዜ። ኣምላኽ ግን እንታይ ኢልዎ? የዕጢቕዎ። ኖ። ኤልያስ ኣለካ ብዙሕ ዝስራሕ ገና። ብድሕሪኡ ብዙሕ ስራሕ ከም ዝሰርሐ ኤልያስ ንሪኦ። ብሓይሊ እቲ ብልዒ 40 መዓልትን 40 ለይትን ናብቲ ኸረን ከም ተጓዓዘ፣ ድሕሪኡ ከዓኒ ጀጋኑ ከም ዝቐብአ ከኣ ንርኢ። ስለዚ እቲ ናይ ጸሎት ክውቃዕ ይኽእል እዩ። እንደገና ግን በሊዕና ክንትስእ ከኣ ይግብኣና እዩ። እግዚኣብሔር ይመስገን። ስለዚ ኣብ መክብብ ከኣ እንታይ ይብለና? 10ይ ምዕራፍ ቁጽሪ 4፣ መንፈስ ገዛኢ ኣብ ልዕሌኻ እንተተላዕለስ ኢሉ፣ ትዕግስቲ ንዓብይ ኣበሳ ተህዲኣ እሞ ስፍራኻ ኣይትሕደግ ይብለና። ስለዚ ስፍራና ክንሓድግ የብልናን። እግዚኣብሔር ይመስገን። ሓደ ምስክርነት ናይ ሓደ ዩጋንዳዊ ጀምስ ከዋልያ እያ ዝበሃል ሓደ ግዜ ይሰምዖ ነይረ። ብጣዕሚ ጸለይቲ ነይሮም ኣብቲ ናይ ዩጋንዳ ሽዑ ግዜ። ብጣዕሚ ሪቫይቫል ንኽመጽእ ዝጽልዩ ሰባት ነይሮም። ብጣዕሚ ኸኣ ናይ ሰይጣን ተቃውሞ ነይሩ ኣብቲ ግዜ እቲ። እቲ ጀምስ ዝብለኩም ዘለኹ ሽዑ ምስ ናይ መናፍስቲ ገዛ ናይ ጸልማት ዝሰርሕ ዝነበረ እዩ። ድሓር ኣብ ጎይታ መጺኡ ዝምስክሮ ዘሎ ምስክርነት እዩ። ብጣዕሚ ከመይ ጌርና ኢና ነቶም ጸለይቲ ነጥፍኦም ኢልናሲ ብጣዕሚ ኢና ፕላናት ነይርና ኢሉ። ብዙሕ ፕላን ገይሮም ከኣኒ እቲ ጸሎት ፋሕ ከም ዝብል ገይሮም እዮም። ንሓደ ፓስተር ካብኣቶም፣ ፓስተር እዩ፣ ሓንቲ ቆልዓ ነይራቶ፣ ጸላይ፣ ብጣዕሚ ጸላይ። ነዚ ከመይ ጌርና ክነፍኡ ኣለና ዝብል ዕላማ ምስ ሓዙ ሓደ ዕላማ እዮም ገይሮም። ነታ ሓንቲ ጓሉ ጥራሕ ብሕማም ንውቃዓያ ኢሎም። ሽዑ ንሳ ምስ ሓመመት ንዓኣ ክኣሊ ንሱ ኸ ነቲ ናይ ጸሎት ስፍራ ክገድፍ እዩ። ክሳዕ ክንድዚ። ስለዚ እቲ መብረሲ ክመጽእ ከሎ፣ ስፍራና ክሕድገና ክመጽእ ከሎ፣ ንሕና ኸኣ ክነለልዮ። ምኽንያቱ ጠቢባን ከም ተመን፣ ገርታት ከኣ ከም ርግቢ ይኩኑ ስለ ዝበለና፣ ስልጣንና ክንጥቀመሉ፣ ከም ደቂ ኣምላኽ፣ ከም ኣገልገልቲ ኣምላኽ ክንከውን ይግባኣና እዩ። ስለዚ ስፍራና ኣይንሕደግ። እንተ ገዲፍና እውን እንታይ ንኹን? ንመለስ። ኣለና ገና። ምናልባት ሓደ ሓደ ግዜ ሲ ከሰልችወካ ይኽእል። You know፣ ትስልችው ገለ ልክዕ ኤልያስ ብርቱዕ ጅግና ሰብ፣ ግን ብድሕሪኡ ዝስራሕ ስራሕ ከኣ ነይሩ። ዝዓበየ ስራሕ ብድሕረይ ኣሎ ኢልና ሎሚ ክንትስእ የተባብዓኩም። ተባረኹለይ። እሱ ድማ ዋጋ ከኣ የኽፍል እዩ ድማ፣ እግዚኣብሔር ይመስገን። ጸሎት ክትጽሊ፣ ምስ ምናደ ኣብዚ ዘለናዮ ሽበት በድበድበድ ዝብል ዓዲ ኩሉ ነገር ዋጋ እዩ ዝሓተካ። ስለዚ ዋጋ ድማ ክንከፍል ይግባኣና እዩ ኣሕዋተይ። ዋጋ ክንከፍለሉ፣ ንጸሎት ዋጋ ንኽፈል፣ ንምንባብ ዋጋ ንኽፈል። ዋጋ ዘይብሉ እንታይ ኢለኩም ዓንቶበይ ክቡር ኣይኮነን። እዚ ዋጋ እኮ እየ ከፊለሉ ንብል፣ እዚ ዋጋ ከፊለ እየ ዓዲገዮ ንብል ኢና እሞ ዋጋ ክንከፍል ማለት እዩ። እግዚኣብሔር ይመስገን። መሰዊታትና ክንሃንጽ ከም ኤልያስ ኢለ ኣምጽኤ ኣለኹ። ቀዳማይ ነገስት 18:30 ነቲ ፈሪሱ ዝነበረ መሰውኢ ኤልያስ እንታይ ገይርዎ? ሃኒጽዎ። መጀመርያ ክወዳደር ከሎ ምስቶም ናይ በዓል ምስኡ ዝወዳደሩ ዝነበሩ ንሱ እንታይ ገይሩ? መጀመርያ ነቲ መሰውኢ እንታይ ገይርዎ? ሃኒጽዎ። ሽዑ ድማ ክብሪ እግዚኣብሔር ከም ዝመጸ ርኢና። እግዚኣብሔር ይመስገን። ሃሌሉያ። ስለዚ ሓደ ግዜ ዳዊት እውን the same thing ገይሩ። ዳዊት ከኣኒ ነቲ ህዝቢ ቆጺሩ እግዚኣብሔር ምስ ተቆጥዖ ሓደ ነገር ዝገበሮ ከኣ ርኢና። ዳዊት ከኣ እንታይ ገይሩ ሽዑ? መሰውኢ እዩ ደልዩ። በቃ ንኣምላኽ መሰውኢ ክስዋእ ኣለኒ ኢሉ ሓሊኑ ከይዱ። በቃ ኣብቲ ዓውዲ ናይ ኣራውና ምስ ከደ፣ እቲ ታሪኽ ስለ ንፈልጦ ግዜ ከኣ ስለ ዘይብለይ፣ ኣብኡ ምስ ከደ እንታይ እዩ ገይሩ? እቲ ዓውዲ ኣራውና እንተልዮ፣ "ንጉስ እንቋዕ ደሓን መጻኻ፣ እንሀለካ ዝስዋእ፣ እንሀለካ መስዋእቲ፣ ከም ድላይካ ሰውእ" ኢልዎ። ንሱ ግን እንታይ ኢሉ? "ኖ፣ ኣነ ንኣምላኸይ ዋጋ ከፊለ እየ ዝዕድጎ፣ ካባኻ ብጥርሑ ይወስዶን እየ" ኢልዎ። "ብጥርሑ ኣይወስዶን እየ" ኢልዎ። ስለዚ ዋጋ ክንከፍል ይግብኣና እዩ ኣሕዋተይ። ሕራይ ዋጋ ክንከፍል ይግብኣና እዩ። ዋጋ ዘይብሉ ከኣኒ ትርጉም የብሉን። ስለዚ ዋጋ ከፊልና ኣብ ቅድሚ ኣምላኽ ክንቀርብ፣ ኣብ መሰዊኢ ክንቀርብ ኣድራሻና እዩ። ጸሎት ኣድራሻ ኢለ ሰምየ ኣለኹ ኣነ። ጸሎት ማለት ኣድራሻ ኢለዮ። ኣምላኽ ኣብ ኣድራሻ እዩ ዝመጽእ። ኣድራሻ ዘይብሉ ሰብ መትሓዚ ኣለዎ ድዩ? የብሉን። ኣድራሻ ዘይብሉ ሰብ መንግስቲ ከማን ኣይረኽቦን እዩ። ስለዚ ቴሮሪስት ክኸውን ኣለዎ ወይ ድማ I don't know what። ስለዚ ኣድራሻ ክህልወና ጽቡቕ እዩ። Everybody፣ ንሕናሲ ኣብዚ ዓዲ ክንነብር ከለናስ ኣድራሻኻ ኢና ከማን ንበሃል። ኣድራሻኻ ኣበይ እዩ? ኣድራሻ ዘይብሉ ሰብ ግን ኣጸጋሚ ክኸውን ይኽእል እዩ። ወላ ኣብቲ ኣብ ናይ ምድሪ ኣሰራርሓ ንመንግስቲ ኣጸጋሚ ክኸውን ይኽእል እዩ። ወላ ኣድራሻ ተዘይብልና፣ መሰውእ ተዘይብልና፣ ናይ ጸሎት ቦታ ተዘይብልና፣ ከምዚ ኣሕዋተይ ክብልዎ ዝጸንሑ ዝረኣናዮ ኣብ ስእሊሲ፣ ኣብ ዘይ ቦታኻ ክትኣቱ፣ ክተባላሹ ገለ ተዘይኮንካ መትሓዚ የብልካ። ንዓና ልጓም ዝገብረልና መጽሓፍ ቅዱስ ምንባብናን ጸሎት ምጽላይና ይኮን በሉ። ልጓም ንዓናሲ መጽሓፍ ቅዱስ ምንባብን ጸሎትን እዩ። ኣምላኽ ኣብዚሑ ይባረኽኩም። እዘይ ቁሩብ ግዜ ወሲደ። ያ። ጀግና፣ እግዚኣብሔር ይመስገን። ኣድራሻ ይሃልወኩም። ምዚ ዘሎ እዚ ዲፖርቴሽን ከዓ ይዞሩ ስለ ዘለዉ ሕጂ ኩሉኻ ኣድራሻ ክህልወካ ኣለዎ ማለት እዩ። መንፈሳዊ ዲፖርቴሽን ኣሎ እዩ ማለት እዩ። ሎሚ ሎሚ ከዓ ቀሊል ግዜ ኣይኮነን ማለት እዩ። ኣሜዚንግ። ኣይተሓጎስኩምን? ደስ ኣይበለኩምን? ኣምላኽ ይመስገን። በቃ እዚኦም ማስተር ላይፍ እዚኦም ሓዊ ኮይኖም እዮም ጸኒሖምኒ። ሕጂ ኸዓ እሳት ኮይኖም ማለት እዩ። ኣምላኽ ይመስገን። ሶ ሕጂ ደሓር ክወፅእ ኣነ ግን ሕጂ ንማሚ ክፅዋዕ እየ። ኣብዚ ምቅርቲ ኣዴና ኣብ ዘላ ማማ ኣፎምያ ኣብ ቀረባ ግዜ ኣብቲ ፍርቂ ናይ ማስተር ላይፍ እያ ጆይን ገይራትና። ክመሃር እኽእል ዶ ኢላትኒ። ትኽእል ኢለ እያ። በቃ ብናይ ኣደ ጸጋ ኣትያቶ እቲ ታሽሙ ተምሃሪ ዳሕራይኪ፣ ምኽንያቱ ጽባሕ ግዜ የለን። ሎሚ ማሲ ንዓመት ኣገለ ክትብሎ ይትኽልና። ሸውሃት ተኸፊቱ ኣሎ። ይኸው እተው ኢልና ፍርቂ መጽሓፍ ተማሂራቶ፣ እቲ ሓደ ኸዓ ክትምሃሮ እያ ሕጂ ማለት እዩ። ሕጂ ግን ምሳና ክትምረቕ ኣለዋ። ብሰርቲፊኬት ብርግጽ ክትዕደል እያ፣ ክትምሃር ድማ እያ ማለት እዩ። ግን ኣምላኽ ብፍሉይ ተንኪፍዋ። ኣብ ማስተር ላይፍ ቅድሚ ምምጻእ እግዚኣብሔር ብፍሉይ በጺሕዋ። ሕጂ ከመይ ከም ዝነበረ ኣብ ልባ ዘሎ ክትነግረና እያ። ሞራል ሃብዋ፣ ኣተባብዕዋ። ማሚ ንዒ። ዋርድያ ክኸውን ማለት እዩ። ክብሪ ንዕኡ ይኹን። ኣብዚ ምሳኻትኩም ኮይነ ኣሕዋተይ ደቀይ ናይ ብሓቂ ደስ ኢሉኒ። ኣነ ኣምላክ ከመስግኖ እየ። ካልእ የብለይን፣ ድዛረቦም የብለይን። ንኣምላኽ ኣብዚ ደብፅሓኒ እሱ ስለ ዝኾነ ምስጋና፣ ምስጋና ንዕኡ። ንዓይ እዚ ክልተ መዓልቲ እዚ ካብ ዝሓለፈ ቀዳም ሰንበትን፣ ሰይጣን ስድላ ክወድቕ ከለኹ ግን ቲቲ ምሳይ ስለ ዝነበረት፣ እንታይ ኮይነ? እዚ ብምሉእ ደም እየ ተሓጺበ፣ እሳላ። ዳሕራይ ትወስደኒ ቦታ ጠፊእዋ፣ ልባ ጠፊእዋ። ሆስፒታል ድዩ ናበይ? ኖ፣ ኖ፣ ደቀይ ጸውዑለይ። እሳተን ክወስዳኒ። ደሓረይ እንታ ጓለይ ኣብጺሓትኒ እያ። ከይዳ ገዛኣ ማይ ኣተወትን። እቲ ቴሌፎን ክትድውል ክትብል ናብ ናጽነት ደዊላ። ኣቲ ኮነት እንታ ጓለይ ጸውዕየ እየ ዝብለኪ ዘለኹ እብላ ኣለኹ። ጠፊእዋ። ደሓረይ ካብ መንገዲ ተመሊሳ መጽያ። ሪኣትኒ ሰንቢዳ። ደሓረይ ኣለዋ ክልተ ደቀይ፣ እሳተን ተጸዊዐን መጽየን። ደሓረይ እንታይ ኮይነ? መጽየን ርኢናኒ፣ ሓኪም ቤት ቅድም ንዓ፣ ንሕና ኣብኡ ከይድኪ ነርሲ እየን ዝሪኣኺ፣ ንሕና ኸዓ ነርሲ ኢና። ክንሪኤኪ ኣለና ኢለን፣ እዚ እቲ ኣፍንጫይ ነቓኒቐነን። ይሕመኪ ኣሎ ኢለናኒ። ኣይሕመንን እዩ ዘሎ። ደሓረይ ሰብኣይ ጓለይ፣ እዋ፣ እሞ ስቕ ክትብል፣ እዚ ኩሉ ደም ፈሲሱ ይብል ኣሎ። እስቲ ደሓን እንደገና ትትንክፈኒ። ስሒቐ። ክርትም ኢለ። ኣይርድኣንን ከም ዝሰሓቕኩ፣ በቃ ስሒቐ። ዋይ፣ ማሚ ደኣ ደሓን እያ ማለት እዩ ኢልኒ። ኣምላኽ ይመስገን። ዕድል ኣይረኸበን። እሳ ብስም የሱስ እናበለት ነቲ ሰይጣን፣ በቃ ኣነ ሓንቲ ነገር ከይኮንኩ፣ እዚ ተለሓጸጸ፣ በቕ ትማሊ፣ ትማሊ ዲና ብሓደ ነርና፣ ብምሉኡ ረጊፉ። ሓንቲ ከይኮንኩ። ስለዚስ እቲ ምስኻትኩም ክውዕል ድሓሰብኮ፣ እዚኣ ኸዓ ኣይምረኸብኩዋን። እና ናይ ብሓቂ ንኣምላክ እዚ ከመስግኖ ዝበልኩ እሱ እዩ እቲ ቀንዲ። ካልኣይ ነገር ከዓ እዛ ጓለይ ታንክስጊቪን እንታይ ገይረልኪ ወይ እንታይ ኢና ኢልና ነመስግን ኢለ ክዛረቦ ከለኹ ማሚ ኢላትኒ። እ? እዚኣ ሰዓት ክንደይ ሰብ ዘይረኣይዋ፣ እ? ኣነ ብህይወት ምንባረይ፣ እስኺ ብህይወት ምንባርኪ እዚኣ ዘይረኸቧ ክንደይ ኣለዉ እሞ ንኣምላኽ ነመስግኖ ኢላትኒ። ብሓቂ እዛ ጓለይ፣ ሓቅኺ ኢኺ ኢልና ኣመስጊንና፣ ክስታይ ኣቢልና። ሕጂ ናተይ ህይወት ክገልጾ ብዙሕ እዩ። ኣብዚ ደብፂ ንስኻትኩም ኩላትኩም ትፈልጡኒ ኢኹም። ምምልላስ እዩ ነይረ። ምምልላስ። መጻኹ፣ እኸድኩ፣ ኣመርዓኹ፣ ኣጠመቕኩ። እቲ ናብራይ ክስታይ ህይወተይስ ድሌት ኣለኒ። ከምቲ ናቲ ግን ኣይኮነለይን። ግን ኩሉ ግዜ ኣምላክ ክትንክፈካ ከሎ ግን እታ ሰዓታን ግዜኣን ኣኺሉ፣ በቃ ኣነ ካብ ሕጂ ንንዮ ምስ ክርስቶስ ጠቢቐ ለጊበ እየ ዘለኹ እሞ ንኣምላክ የመስግኖ። ክብሪ ንዕኡ ይኹኖ። ኣምላክ ንዓይ ዝገበረኒ ብውሉድ ባሪኽኒ እዩ። ብደቀይ ተባሪኸ እየ። ምንም ዝጎደለኒ ነገርን ስለ ዝጓሰየኒ ብደቀይ ኣይምካሕን እየ። ብኣምላኽ እሱ ዝገበረለይ ብማንም ኣይምካሕን እየ። ተገይርለይ እዩ፣ ዘይተገበረለይ ኣይኮነን። ኣምላክ ክብሪ ንዕኡ እሱ ውሰዶ ጥራሕ። ካብ ሕጂ ኖ ሞር ቆልዓ ክሓቁፍ ከመርዑ ከምዚ ክብለክን ወዲኤ እየ። በቃ ወዲኤ እየ። ንኣምላኽ የመስግኖ። እዚኣ ተረፈትኒ ህይወተይ በቃ ምስ ክርስቶስ ለጊበ ክነብር ጥራሕ። ምስኡ ተመቱ ክሳይ ኣበልኩ ምስኡ እየ። በቃ እዚኣ ክብሪ ንዕኡ ይኹኖ። የሕዋተይ ከዓ በቃ ተባረኹ። እንታይ ክብል እየ እሞ ኣነ ክገልጽ ኣይክእልኒ። እዚ እኮ ሓይሊ ረኺበ ኣብዚ ደው ኢለ ንኣምላኽ የመስግኖ። እልል እልል እልል። ክብሪ ንስኻ ውሰዶ። ኩል ምስጋና እስኻ ጥራሕ ውሰዶ። በቃ እግዚኣብሔር ንዓይ ዝገበረ ብውላድ ሸሞንተ ቆልዑ ደቂ ደቀይ ገይረ ኣለኹ። እዚ በረኸት ኣምላኽ ባሪኽኒ እዩ ብደቂ ደቀይ ምርኣየና። ክብሪ ንዑ ይኹኖ። ተመስገን ኣሕዋተይ። ከይተፈለጠኒ ኸዓ ተበዲለክ እንተኾይነ ይቕረ በላለኝ። ብሓቂ ኣነ ካብ ሕጂ ሓራ በቃ ሓራ ክኸውን እየ፣ ነፃ ክኸውን እየ ደሊ ምስ ኣምላኸይ። በቃ ካልእ ዋላ ሓንቲ ዝደልዮ ነገር የብለይን። የቐንየለይ ኣምላኽ። ሞራል ዝሃበኒ ኸዓ ምኡዝ እዩ። ኣብኡ ኸዓ ከመስግኖ ክሓልፍ ዘይደለኹ ቲቲ ናይ ብሓቂ ካብዚ ቸርች ኣቋሪፃትኒ ትፈልጥኒ እያ። ኣብ ዝኾነ ቦታ ትወስደኒ እሳ እያ። እሳ እንተዘይትህሉ ኣነ ምስኻትኩም የለኹም። እዝም ሓደ ዓብዪ ክስታይ ኢና። ብናብራኣ ብደቃ ብኩሉ ትተሓጎስ፣ ከምዚ ኣነ ተሓጎስክዎ ትተሓጎስ። በቃ እሳ እየ ዝብል ንኣምላኽ እሞ ምኡዝ ከዓ ፍቓደኛ ብምዃኑ ንኣምላኽ የመስግኖ። በቃ ሓዳርካ ይባረኽ፣ ናብራኻ ኩሉ ልዕሊ ሰብ ኩን፣ ልዕሊ ኩሉ ኩን። ኣምላኽ ይባረኽ። ኣሜን። Thank you ማሚ። God bless you. God bless you. God bless you. ኣሜን ኣሜን ኣሜን። ኣምላኽ ይመስገን። መፅሓፈይ ከይውፃእኹ ቢለ ኣይ ድንጉኒና ወዲና ኢና ናብቲ ፕሮግራምና ኢና ንሓልፍ ዘለና። ማሚ ምልክት የብላ ገለ ይብላ ኣብ ውሽጢ ሰሙን ይሕሰቦ። ኣብዚ ሲ ኣሚን ዝሓለፈ ሰንበት ወዲካ ሲ ዝኾነ it's amazing። በቃ እግዚኣብሔር ብዘይቱ ገይሩ እንታይ ገይርዋ ማለት ይፈዊስዋ ኣምላኽ ይመስገን። So ሕጂ ቀፂልና ብርግፅ ናብ ናይ ሰርቲፊኬት ፕሮግራም ድሓር ናብ ናይ ሽምዓ ምውላዕ መጨረሻ ድማ ፓስተራትና ኣቦታትና ክምርቑና እዮም ክባርኹና እዮም። So far እግዚኣብሔር ይመስገን። ከመይ ተሓጒስኩም? ኣምላኽ ይመስገን። I think እዚኣ ማስተር ላይፍ እዚኣ ዘለ ሓወይ እንተዘይተጋገ ሻሙናይ ዙር እዩ እዚ ማስተር ላይፍ ኢሉ ካብ ዝጅመር ዘለ ሚሽነሪ ኮይኑ ካብ ውሽጢ ከተማ ናብ ከተማ ናብ ናይ ኢትዮጵያን ቸርች ከይዱ ካብ ዝመሃር ማለት እዩ 2013 ከባቢ ይኸውን። ሽዑ ንሕና ቀዳሞት ኢና፣ ኣነ ካብቶም ቀዳሞት ተምሃሮ እየ፣ ናይ ዘለ ተምሃሮ እየ። ስለዚ ዘለ ሎም መዓልቲ ግራንድፋዘር እዩ። ናይዞም ተምሃሮ ኣባ ሕጎም ዘለ እዩ። ኣነ እንተኾይነ ማለት እዩ። ኣምላኽ ይመስገን። ንኹሉ ኣቦ ኣለዎ መቸም። ኣቦ ይብለይን ካብ ገለ እንተኢሉ ሕጂ I don't know ዲፖርት ከይትኸውን ኣቦ ዘይብሉ የለን፣ ምንጪ ዘይብሉ የለን። ዝኾነ ሰብ ማለት እዩ። ከይትግፈፍ ግፋ ከምቲ ዝተባሃልናዮ እዩ ማለት እዩ። So ሕጂ ክንቅፅል ኢና፣ ግን ሻሙናይ ዙርያ እዩ እዚ። ኣምላኽ ይመስገን። ብኮቪድ ምኽንያት ብናይ ገልገል ምኽንያት ብዘይምጥዓም ኣብ ገለ ግዜ ዳርጋ ን5 ዓመት ተቋሪፁ ነይሩ። ነዚኣ ንኽቕፅል ኣነ ብጣዕሚ እቲ ፔን ነይሩ ንውሽጠይ። Somehow በቃ ብጣዕሚ ኣነ እንተገልጊለ እየ ጥዕና ዝረክብ። ክግርም እዩ ዝብለኩም ማለት እዩ። ነዛ ስራሕና ክቕፅል ብጣዕሚ እየ ዝደልያ ነይረ፣ ስራሕና ይንጎ ክኸውን። ኣምላኽ ኣዕሪፉኒ 2 years ago ምስ ስራሕ ምስ ቀየርኩ ድማ እዛ ማስተር ላይፍ እዚኣ ጀሚረ ኣብዚ በፂሓ ማለት እዩ። ግን ሻሙናይ ግዜ ዘለ ሓወይ ኣርባዕተ ግዜ ጆኒን ምስኡ ምስ በዓል ኪሮሳን ኮይኖም ሓንቲ ግዜ ኣነ ድማ ሳልሳይ ግዜ እምረቑ ኣለዉ። ጎል ኣለና፣ ዓላማ ኣለና። ኣብዚ ቤተ ክርስቲያን፣ እዚ ቤተ ክርስቲያን እዚ ናይ ኣገልገልቲ ቤተ ክርስቲያን ክኾን ኢና ንርኢ። ኣይሰማዕ ኣይተረዳእኩምን። በቃ ካብ ኤ ክሳብ ዜድ ናይ ኣገልገልቲ ቤተ ክርስቲያን፣ ቤተ ክርስቲያን ድዩ ግን ናይ ኣገልገልቲ ቤተ ክርስቲያን። ብሙሉኡ ኣገልጋሊ ማለት እዩ። ዝተዓጥቀ ኣገልጋሊ። በቃ ዝተዓጥቀ፣ ርእሱ ዝከላኸል፣ ቤተሰቡ ዝከላኸል፣ በቃ ቤተሰቡ ዝሕሉ፣ መንፈሳዊ ሰይፉ ተዓጢቑ፣ ብውሕዱ ርእሱን ቤተሰቡን ዝሕሉ ሰራዊት ኮይኑ ጠጠው ንምባል እዩ ማለት እዩ። ኣምላኽ ይመስገን። ስለዚ ሕጂ ኩላትኩም ተስተኢለኩም መብዛሕትኹም ኣጋይሽኩም በዚሕና ኢና፣ እናበዛሕና ኢና። ኣምላኽ ይመስገን። ከብዝሓና እዩ እግዚኣብሔር። ግን ማስተር ላይፍ ዝተምሃርኩም ተስኡ እንድሕር ኢለኩም ብዘይካ እዚኦም ኩላትኩም ክትስኡ ትኽእሉ ኢኹም፣ ግን ተስኡ ምናልባት ደሓን ሓንቲ ሓፍቲ ህይወታ ከምኡ ኢላትኒ እሞ ደሓን ተስኡ ዝተምሃርኩም እስኪ ተስኡ ትብዓት ይኾኖም ንኻልኦት ሰባት ዝተምሃርኩም ኣብዚ ቸርች እዚ ኩላትኩም ማለት እዩ። ዋላ ንስኹም ተስኡ ደሓን ሓደሽቲ እውን ተስኡ ማለት እዩ። ማስተር ላይፍ ዝተምሃርኩም ማለት እዩ። ዘይመፁ ክንዲዚኦም ዝኾኑ ብውሕዱ ኩሉ እዮም ማለት እዩ። ሸሞንተ ግዜ ሻሙናይ ዙር ማለት ገሊኡ በብ12 እዚኦም 17 እዮም፣ ብዙሓት እዮም። ካልኦት ኣለዉ። ከባቢ 100ን ገለን ዝኸውን ኣብዚ ቤተክርስትያን እዚ ተማሂሩ እዩ ማለት እዩ። ስለ ዝበዛሕና ኢና እምበር ከም ናይ ቀደም ተንኾን ነርና ተወዲና ተማሂርና ማለት እዩ። ኣምላኽ መስገን ብዙሓት ድማ ክንመሃር ኢና። ከፈሉ እግዚኣብሔር የኽብርኩም። ስለዚ ቀፂልና ናብ ናይ ሰርቲፊኬት ምዕዳል ፕሮግራም ክንከይድ ኢና። ግዜና ንእሽተይ ምስቲ ዘሎ ሓቅኹም ኢኹም፣ ግን ትዕገሱና ኢኹም ንእሽተይ። ምናልባት ክንልዕላ ንኽእል ኢና። ሶ ፓስተርና ክመፀና እዩ። ኣምላኽ መስገን ናይ ኩላትና ምኽንያት መተኣኻኸቢ መፅለሊ ምኽንያት ኣምላኽ ገይርዎ እዩ። ፓስተር ተስፋጽዮን ትማሊ ወዲእዎ እዩ ኩሉ ማለት እዩ። ኩላትና ኣብዚ ክነዕቅል ክነፅልል ከምዚ ጌርና ክንእከብ ናይ ፓስተር ሕቆ እዩ ማለት እዩ። ፓስተር ኣነ መባእስቲ እየ፣ ንዓይ መባእስቲ ኣይኮነን፣ መኻራኽርተይ እዩ ክብሎ ኣይክእልን። እሱ ይከራኸረኒ ንዓይ፣ ኣነ ግን ከምኡ እየ። ግን እመኑኒ ኣብ ቅድሚ ኣምላኽ እየ ዝብለኩም ዘለኹ። ትማሊ ማስተር ላይፍ ይነግሮም ነይረ። ፓስተር ኩሉ ግዜ ዝብለኒ ሓንቲ ዊዝዶም ይገርመኒ። ንስኻ ድሌትካ ተዛረብ ድሓን፣ ኣነ ድሌተይ ክንድኻ እንድሕር ተዛሪበ ግን ክትስበር ኢኻ። ፓስተር ጓሳኻ እንድሕር ሰይሩካ መን እዩ ክሕክመካ? ስለዚ ተዓጊሱ ኩሉ ግዜ ድሌት ዳኢልናዮ ተዓጊሱ እንተዘይጸንዕ ነይሩ ኣብዚ ኩላትና ኣብ ገዛና መሃለና ማለት እዩ። ብጣዕሚ ብጣዕሚ ፓስተረይ thank you so much። እግዚኣብሔር ኣብዚሑ ይባርካ ማለት እዩ። ኣምላኽ ይመስገን። ሶ ክንቅጽል ኢና። ፓስተርና ክመጽእ እዩ፣ ፓስተር ገሬ። ኩላትኩም ተምሃሮ ድማ ኣነን ፓስተር እናጸዋዕኹ ጉባኤ ፓስተር ድማ ክዕድለኩም እዩ። ምስኡ ሰላም ኢልኩም ያ ይመስለኒ ፓስተረይ። ኩላትና ምስ ወሰና ድማ ኣብዚ ኢና ጠጠው ክንብል ማለት እዩ። ኦኬ። ስለዚ ኣምላኽ መስገን ኣብዚ ብመጀመርታ ኣብዚ ሰርቲፊኬት መፅኡ ዘሎ ሰመረ ፎቶ ናብ መድረኽ ክዕድሞ እየ ኩላትኩም። ሞራል። ኣምላኽ መስገን። ቀፂላ ልዋም ሓድጉ። ልዋም ኢና። ብዙሕ ብዋጋ ምኽፋል እዮም ኣብዚ ዘለዉ ዋጋ ዝኸፈለሎም የለን። ዋጋ ከፊሎም እዮም ተማሂሮም። ደቆም ተማሂሮም። ኣሜን። ዘይከፈልዎ ዋጋ የለን ኣብዚ። ብእውነት ብዛዕባኦም እንተዛረብ ክንደይ ጽቡቕ ነገር ነይሩ። ቀጺልና ትዕግስቲ ገብረዝጊ፣ ቲቲ ኢራብ። ብዙሓት ጀጋኑ ኣዴታት ኮይነን ኣለዋ። ኣምላኽ ይመስገን። ያብ። ምሳና ክህሉ ብጣዕሚ ደሊና ነርና፣ ግን ስራሕ ኣይተፈቐደሉን። መምህር ስብሃት ለኣብ ድማ ተማሂሩ እዩ። ኣብዚ ሰርቲፊኬት ኣሎ። ምስ መፀ ገነት ገብሩ፣ ገኒ ጀግኒት። ኣብ ሰማይ ሳፕራይዝ ከይትኾኑ ፍለጥዎም ነዞም ኣሕዋት እዚኦም። ብዙሕ ሳፕራይዝ ኣሎ ኣብ ሰማይ፣ እመኑኒ። ብዙሓት ጀጋኑ ኣለዉ ኣብዚ ማእኸልና፣ ኣምላኽ ይመስገን። ለምለም ኣባዲ፣ ለሊ ሓየት። እዚኣ ድማ ጅግና፣ ጅግና እያ። ክብሮም ኣስፍሃ፣ ደገኛ፣ ደገኛ ሰብ። ኣፎምያ ማሚ። ኣምላኽ ይመስገን። ያ፣ ብሓቂ። ሰላማዊት ያዕቆብ፣ ሰላሚና። ዳሰመረ ደቆም ባዕሎም ኩሎም እዮም ተማሂሮም። ዋጋ ዘይከፈለ የለን። ኣብቲ ገዛ ዋጋ ዘይከፈለ ሰብ የለን። ኣዜብ ዘርኣይ፣ ኣዜብ ሓድጉ ኣሮን፣ ኣዜብ ኣሮን። ጀግና ከኣ ኣብዝላትኩም። ኣምላኽ ይመስገን። ጽጌረዳ ክብሮም ጸጊቲ። ንጸጊቲ ተደይፈሊጥኩማ ከሲርኩም ኣብ መንፈሳዊ ዓለም። ኣብ ቅድሚ ኣምላኽ ድለኩም ዘለኹ ጅግና፣ ጅግና መንፈስ ኣብዛ ሰብ እዚኣ ኣሎ። ክነግረኩም ኣይክእልን እየ። መጺኹም ጥራይ ኢኹም ትፈልጥዎ ዝፍቀደኩም ኣምላኽ። ሚሊ ጣቢታ። ጣቢታ ተረዲእኩም? ኣብ ዘለኹም መንፈሳውያን እዮም። ጣቢታ እንታይ ማለት ተረዲእ? ግብረ ሃዋርያት 9:36 ኣንብቡ እንድሕር ንሓግዘኩም። እዚኣ ንብዙሓት ኣሕዋት ዝሓገዘት፣ ንብዙሓት ሰባት ንብዓት ዝደረዘት፣ ንብዙሓት ስድራ ዘጽንዐት ሓፍቲ እያ። ኣይትፈቱን እያ ከምኡ፣ ግን that's what it is። ስለዚ ብሓቂ፣ ብሓቂ ሚሊ ኣምላኽ ዓስብኺ ብዙሕ እዩ። ኣምላኽ መስገን። ቀጺልና ኣስመረት መሰለኒ። ኣስሚር ድማ ሽግር ዘይሽግራ፣ ንሽግር ተሸግሮ። ኣስመረት ከኣ ንሽግር ተሸግሮ እያ። ኣምላኽ መስገን። ተሸግሮ ንሽግር ማለት ጅግና። ኣምላኽ መስገን። እዋ፣ ሽግር ይሽገረላ። ኣምላኽ መስገን። ገሊኦም ፍሉያት እዮም። ኣምላኽ መስገን። ሳይሞነይ፣ ሳይሞን ተኽሉ ጅግና ወታደር ከኣ ኣብዚ ኣሎ። ሳሮን ተስፋልደት፣ ሳሮና ሓብቲ ሄኖክ ስድራ ኣለዉ ኣብዚ። ብጣዕሚ ብሩኻት ስድራ፣ ኣምላኽ መስገን። ሄኖካ ግን ካልኣይ የብልናን። ሄኖካ፣ we love you ሄኖክ ብጣዕሚ። ብሕቡእ እያ ትመሃር ነይራ። ሓቂ ብለይቲ ኒቆዲሞስ። ሶሪ፣ ደንጊየኩም ሰርቲፊኬት። ቤተልሔም ተኪኤ፣ ቤቲ፣ ቤትና ድማ ኣብዚ ኣላ ጅግና። ነዞም ኩሎም ክትርእዩ እንከለኹም ምኽንያት ዝበሃል የብልኩም ንኸይትመሃሩ። እመኑኒ፣ ቀስ ኢልኩም ኣስተብህሉሎም ብምሉኦም። ሽግር ስለ ዘይብሎም ኣይኮኑን። ነቲ ሽግር ኣሸጊሮሞ ንባዕሎም እዮም ዝመሃሩ ዘለዉ። ኣምላኽ መስገን። I think ኣገዳሲ ሰብ፣ ኣገዳሲ ሰብ ተሪፉ። ወደብ ምሕረተኣብ፣ ኣሳፍ፣ ኣሳፍ። ወደብ፣ ወደብ ካልኣይ የብልናን ዋላ ሓንቲ። ብእውነት፣ ብእውነት ኣምላኽ በረኸት ገይሩ ሂቡና። ኣምላኽ መስገን። ናይ ቤተ ክርስቲያን በረኸት እዩ። ብእውነት ስለ ወደብ ንኣምላኽ ነመስግን። ዋላ ሓንቲ ኣምላኽ መስገን። እግዚኣብሔር ባረኽ። መርሃዊ ፍትዊ ኣብ ማእኸልና ኩሉ ተጸቢናዮ ነርና። ዋ፣ ዋ። መራ፣ መራ። ባርናባስ። ከይዝምር ይመስለኒ ወይ ደንጉ ይመጽእ ኣሎ ማለት እዩ። ኣምላኽ መስገን ፓስተር ኤብ ዘለዎ ክጸንሐልና እዩ። ካልኦት ኣሕዋት እውን ክመጹ እዮም፣ ግን ክባርኸና ክጽልየና እዩ። ናይ ሽምዓ እንታይ ሽሙ ኣለና? ሽምዓ ኣብዚ እንደ ዘለዋ ወደበ? ያ። እቲ ናይ ሽምዓ መደብ ንምንታይ ከም ንገብሮ ኩላትኩም ርደኩም እዩ። ሻምናይ ዙር እንድሕር ኮይኑ መቸም ኣጋይሽ ተኾንኩም ግን እንታይ ማለት እዩ? መጀመርያ ካብ ፓስተር ኣብሪህና ኢና ዘድልየ ተቐቢሉ ንዓይ ሂቡኒ። ኣነ ድማ ካባይ ተቐቢሎም ከዓ ንብዙሓት ከብሩ ምዃኖም እዮም ከብሉ ማለት እዩ። ኣምላኽ መስገን። እዚኣ ክትበርህ እያ። ካብ መምህሮም ተቐቢሎም ሕጂ እዛ ክገብሩ እዮም ማለት ብግደኦም ንሳቶም ከዓ ከብሩ እዮም ማለት እዩ። ናብሩ እዮም ጸኒሖምኒ ሓቂ ዘረባ እዚኦም ኦልሬዲ ሓያላት ናይ ኣምላኽ ሰባት እዮም ኮይኖም ጸኒሖምኒ። ስለዚ ናይ ሽምዓ ክንከድና ፓስተር እዛ መድረኽ እዛ ማይክ ክትሕዘለይ ኢኻ። ብጣዕሚ ከምዚ ኣምሰለ የርኣና። ኣምላኽ ጥዑም እዩ። ክትጅመር ኮላ ሲምፕል ክስታያ፣ ናይ ኢትዮጵያ ቤተክርስትያን ፓስተር፣ ፓስተር ተስፋ እዩ። ሓንቲ ክስታይ ኣላትኒ፣ ኦፐኒንግ ንዓ ክህበካ እየ። ስለዚ ሰብ ለኣኽ ኢሉኒ። ኣነ ኸዓ፣ መጀመርያ ዳዊት ኢለዮ፣ ኖ፣ ኖ፣ ንዓይ ኣይጥዕመኒ፣ ምስ በለ፣ ዘላለም ሕዚ ተበልኮ፣ ሕራይ ኢሉ ከይዱ ድርግም፣ ንሱ ኸዓ በቃ፣ ተቐቢኡ መጺኡ ማለት እዩ። ጽቡቅ ገይሮም ኣብኡ ኣትዮሞ፣ ኣምላኽ ባራ ኣጥሊቖሞ፣ ምሽ? ደሓር፣ በቃ ከምዚ ፋኒኑ በቃ፣ ከምዚ ክስታይ ኮይኑ በቃ፣ ኣምላኽ ባረኽ፣ ተባሪዓ፣ ተባሪዓ፣ እዚኣ ራእይ እዚኣ፣ ከምዚኣ ትመስል ራእይ፣ ገና መጀመርያ በይነይ ከለኹ፣ ኣብ ጸሎት ከለኹ፣ ንግሆ፣ ኣብ ናይ ንግሆ ጸሎተይ ከማ ርእየያ። ኣብታ ምሸት ጸሎተይ ከዓ ንኸዓ ካልኣይ ርእየያ። ኣምላኽ ይመስገን። ሕጂ ኸዓ ከምዚኣ ትኸውን ኣላ። ንህይወት እየ ሽዑ ነጊረያ፣ እዚኣ እታ ራእይ ኢለያስ ኣይተረድኣን ነይሩ። ደሓር ኣብዚ ማስተር ላይፍ ምስ ተጀመረ፣ እውይ፣ እታ ዝበልካስ ሕጂ ተረዲኣትኒ ኢላ፣ ድሕሪ ክንደይ 30ን ገለን ዓመት ማለት እዩ። ኣምላኽ ይባረክ። እወ። ስለዚ፣ ነዚ ዝረኣኻዮ ሰብ ክርእየልካ ኢልካ ምፍታን ኣብ ችግር ምእታው ዮሴፍ ምዃን እያ። ግን በቲ ኣምላኽ ዝመርሓካ ሰብ ናብ ምኻድ ግና ይዕውተካ እዩ። ኣምላኽ ይባረክ፣ ጎይታ ይባረክ። That's good. ኩላቶም እናመፁ ካብዚ ኣብሪሆም። ጽቡቕ። ኣምላኽ ይባረኽ። ጌታ የሱስ ክርስቶስ ንደቀ መዛሙርቱ እንታይ ኢልዎም? ሳላቲ ዝነገርኩኹም ቃል ንጹሃት ኢኹም ኢሉ። ስለዚ፣ ቃሉ እንታይ ይብል? ለኣኸ ይብል ምሽ? ቃሉ ኸ እንታይ ኮይኑ? ፈውሲ ኮይኑ። ስለዚ እግዚኣብሔር ንፈውሲ ግበርኩም። ኦኬ። ሕጂ ኣብዚ ተመሪቕኩም ማለት ግን ቃል ኣምላኽ ወዲእኩሞ ከም ዘይኮንኩም ክርዳእኩም ተስፋ ገብር። ዝያዳ ኣፐታይትኩም ተኸፊቱ፣ ሽውሃትኩም ተኸፊቱ፣ ሕጂ ዝያዳ ክተጽንዑ፣ ዝያዳ ኸ ክትመልኡ፣ ክትፈሱ፣ ክትውሕዙ፣ ናብ ካልእ ኩሉ ክትበጽሑ። ንዓይ ዓቢ ፈተና ኮይኑ ተረኣየኒ ኣብ ተኾፍ ኢለ እንታይ ነይሩ? እዛ ቤተ ክርስቲያንስ ብሰበክቲ ጥራሕ መሊኣ ደኣ እንታይ እየ ዝገብር? ንመን እየ ስብከት ዝዕድሎ እንዳበልኩ ክሓስብ እየ ጸኒሐ። ኣምላኽ ባረኽ። በቃ ከምታ ሙ ዝበላ እንታይ እያ? እዛ ቤተ ክርስቲያን እዚኣ ናይ ኣገልገልቲ ቤተ ክርስቲያን እያ ክትከውን። ካብዚ ኸ እግዚኣብሔር ኣምላኽ እንታይ ከውፅእ እዩ? ወንጌላውያን፣ ሃዋርያት፣ whatever፣ whatever፣ እቲ ጎይታ ዝደልዮ ነገር ኣብዚ ከውፅእ እዩ። እግዚኣብሔር ኣምላኽ ይመስገን። ስለዚ፣ ብንእሽተይ ብርሃን ተጀሚራ፣ ሕጂ ንለኩም እንዳበርሀት፣ እንዳበርሀት ከይድያ ሃገር ከተማ ክነብርሃሉ ንኽእል ግዜ መፂኡ ኣሎ። ኣምላኽ ይመስገን። ቃሉ እንታይ ገበረ? ለኣኸ። ሳላ እቲ ቃልካ እንታይ ኢኹም? ንጹሃት ኢኹም። ስለዚ እግዚኣብሔር ኣምላኽ ይመስገን፣ እቲ ቃል ህይወት፣ እቲ ቃል ከዓ መንፈስ ኣለዎ። እግዚኣብሔር ኣምላኽ ይባረኽ። ንሱ እዩ ዘነብር እሞ እንደገና እንታይ ግበሩ? ሓይኽዎ፣ ብልዕዎ፣ ጠምትዎ፣ ካባኹም ከዓ ንኻልእ እንታይ ይኹን? ይፍሰስ። ኣምላኽ ይባረኽ። እግዚኣብሔር ኣምላኸ ንስኻ ዓቢ ኢኻ፣ ብግርማኻ ወኣምላኸ እንኾ፣ ብኽብርኻ እግዚኣብሔር ኣምላኸ እንኾ ትግለጽ። እግዚኣብሔር ኣምላኽ ንግርማ ክብርኻ ርእዩ ኣምላኽ ኣብ ቅድሚኻ ጠው ክብል ዝኽእል ወላ ሓደ የልቦን። ንስኻ እግዚኣብሔር ኣምላኽ ዓብዪ ኢኻ። ከምዚ ኣብ ስደትና ስለ ዝገበርካና፣ ስለ ዘኽበርካና፣ ስለ ዘዕበኻና፣ ስለ ዝተሓቋቆፍካና፣ ስለ ዘከኣኣልካና ነንሕድና እግዚኣብሔር የመስግነካ ኣለኹ። ሕጂ ኸዓ እግዚኣብሔር ኣምላኸ ነዞም ደቅኻ ብኢየሱስ ክርስቶስ ስም ንስኻ ክትመርሖም፣ ክትረድኦም፣ ነቲ ዘገልገሎም እግዚኣብሔር ኣምላኸ ነው ዝመርሖም ከዓ ወድና ብኢየሱስ ክርስቶስ ስም ንስኻ ክትረድኦ ዘመን ኩሉ፣ ዘመን ህይወት ኩሉ እግዚኣብሔር ኣምላኸ እንሆ እግዚኣብሔር ኣምላኸ እናብርሃካ ክተብርሆ ንጽሊ ኣለና። ነዚኣቶም ኩላቶም እግዚኣብሔር ኣምላኽ ብርሃንካ ግበሮም። ነቶም ካልኦት እውን ኣምላኽ የተምሃሩ ክነቕሑ፣ ክትስኡ፣ ሪቫይቫል ክኾነሎም እግዚኣብሔር ኣምላኽ ይጽሊ ኣለኹ። እግዚኣብሔር ተስዮም በቲ ቃል እግዚኣብሔር ኣምላኽ እንሆ ክመልኡ፣ ክመልኡ፣ ዓቕሎም ክሳዕ ጸቦም ክኾኑ ብቓልካ እግዚኣብሔር ኣምላኽ፣ እግዚኣብሔር ኣምላኽ ሽዕኡ ከዓ ንኻልኦት እንሆ ከብጽሕዎ እዚ ጸጋ ክትገብረሎም ብስም ኢየሱስ ክርስቶስ እጽሊ ኣለኹ። ስለ ዝሃብካና ዕድል የመስግነካ ኣለኹ። ክብሪ ኩሉ ንዓኻ ይኹን ብኢየሱስ ስም፣ ኣሜን። ባረኽ። Yes. God bless you, Pastor. Thank you. ኣብ ዘለናዮ ሓንቲ ግዜ ናይ ስእሊ ግዜ እንተሊና ወዲእና ኢና። ኣምላኽ ይመስገን። Thank you ስለ ትዕግስትኹም። ካሜራ ዘሎ ሰብ የለን ኣብዚ። ኣለኹም። ፓስተር እያ። ኣምላኽ ይመስገን። እኹል እዩ ብጣዕሚ። ኦኬ፣ ሲና ይመጽእ ኣሎ። ኦኬ። Thank you so much። ኣለና ፕሮግራም ገና ኣይተወደአን። ንዘለኹ ፕሮግራማትና ኩሉ ነጊሩና ናብቲ ዝቕጽል ክንከድ ኢና። ንሎም መዓልቲ ጥራይ ኢኹም ትዕገሱ። ኣምላኽ ይባርኩም። ኩላቶም ናብ ቦታኦም ክምለሱ እዮም። ዘሌ ሓወይ ናብ መድረኽ ክዕድሞ እየ። Thank you። እግዚኣብሔር ኣብዚሑ ይባርኩም ህዝቢ ኣምላኽ። Yes። ጽንሑ፣ ጽንሑ፣ ጽንሑ። ጽንሑ ትኽእሉ ኢኹም። ስእለት ቅጽሉ፣ ስእለት ቅጽሉ። ክጸንሑ ይኽእሉ እዮም ንሶም፣ ዋላ ክሳዕ ሰዓት 10 ክሰኣሉ ይኽእሉ እዮም። ንሕና ኣናውንስ ጌርና ንኸደሎም፣ ንሶም ስእሎም ወጽሉ። ከምኡ ሓይሽ ምሽ? ኣምላኽ ይመስገን። ክብረት ሃብካ ግራንድፋዘር ኢልካኒ። ጎይታ ኣብዚሑ ይባረኩም። ሓንቲ ቅድሚ ናብ ኣናውንስ ምኻድና ሓንቲ ትዝ ዝበለትኒሲ ኣብ ሻድሻይ ሻብዓይ ዙርያ ክኸውን ከሎስ ቤተክርስትያን ምልእታ ክትመሃር እያ ድብል ታርጌት ጌርና ኔርና። ሕጂ ተስኡ ምስ በለ ምኡሲ ዘይተሳእኹም ትበዝሑ እሞ ዘይተምሃርና ብዙሕ ተሪፍና ኣሎ ማለት እዩ። ስለዚ ኩላትና ክንመሃር እዛ ትምህርቲ ብጣዕሚ ኣገዳሲ እዩ እሞ ሎማዓንቲ ሓውና ጆሴፍን ሓውና ምኡዝን ኣሎ ኣስማትና ንዖም ክንቦም ንኽእል ኢና። ትምህርትና ክንቅጽል ኩላትና ድማ ብሓደ መታን ክንዓቢ። ጎይታ ኣብዚሑ ይባርኽኩም። ካብ ኔክስት ሳንደይ በቃ እንተ ደኣ ስታይ ጌርኩም፣ እቲ ጥይት ኣብ ዓንቀር እዩ ዘሎ ማለት እዩ። ኩሉ ክጅመር ይኽእል እዩ። ጎይታ ባርኽኩም። ሓጻር ጸሎት ንጸሊ ንመባእን ዕሽርን ናይ ፍታው ህያብናን እሞ ሰለስተ ሓበሬታ ኣለዋና፣ እሰን ጌርና ክንውድእ ኢና። ጎይታ ነመስግነካ ኣለና፣ ኣምላኽና ምሳና ስለ ዘለኻ፣ ተገርመናን ተደንቐናን ስለ ዘለኻ፣ ኣንታ መገረም እናበልና ንዓኻ ክብሪ ንህብ ኣለና። ኣቦና፣ ሕጂ ድማ ካብቲ ንስኻ ዝባረኽካናን ዘንጀርበብካናን ዝሃብካናን ማለትና ኮይኑ ደስ ኢልና ተሓጒስና፣ ኣምላኽና መስዋእትና ክንህብ ንስኻ ደግፈና ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ብወድኻ ብየሱስ ክርስቶስ ስም፣ ኣሜን። መባእን ዕሽርናን ኣብ እኹልና እናዋጻእና ከለና ሓደ መተሓሳሰቢ ዘለና፣ ከምቲ ዝረኣኹሞ ኣብ ዝሓለፈ ሪፖርትና ስለ ቁሩብ ጉድል ኢልና ኣለና። ምናልባት ዝተበታተኸ እንተ ደኣ ኣሎ ኮይኑ ናይ ዕሽር ናይ ፍታው ህያብና ናብ ቤት ኣምላኽ ነምጻዮ። እዚ ሓደ ሃብቲ ክንገብሮ ዝግባኣና ነገር ስለ ዝኾነ፣ ጎይታ ኣብዚሑ ይባርኽኩም። ከምቲ ልሙድ ናይ ሚኒስትሪ ምርጫ ክቕጽል እዩ። ሕጂ እውን ድሕሪ ጉባኤ ክንቅጽል ኢና። ብመሰረት እቲ ወፂኡ ዘሎ ሓበሬታ፣ ሎማዓንቲ ሳንደይ ስኩልን ቲችን ኣሎና። ዝመጽእ ዘሎ ሰንበት ሰዓት 8 ክሳዕ 10።